ሰላም ኣብ ውሽጥን ወጻእን ኮይንኩም ዝተፈላለዩ ትሕዝቶ መደባትና ትከታተሉ ዝኸበርኩም ተዓዘብትና ከመይ ትኾኑ ኣለኹም? እምበኣር ንሎሚ ብፍሉይ ኣጋጣሚ እየ መጺአኩም ዘለኹ። እዚ ድማ ሓዳሽ ዩቲዩብ ቻነል ነጸብራቕ ቲቪ እትብል ናይ ውልቀይ ቻነል ከፊተ ኣለኹ። ስለዚ ኩልኹም ደገፍተይ ሰዓብተይ ኣብዛ ቻነል እዚኣ ንዝተፈላለየ ዘቕርቦም ትሕዝቶታት ክትቋደሱ ብኽብሪ ይዕድም። እምበኣር ናይ ሎሚ ትሕዝቶ መደበይ በዛ ናይ ሎሚ መደብ ዝሰርሐ ኣሃዱ ኢለ ክፍልም። ስለዚ ካባኹም ካብ ተዓዘብትና ኩሉ ግዜ ላይክ፣ ኮመንት፣ ሳብስክራይብ፣ ሼር እንዳገበርኩም ነዛ ቻነል ክትዕብይዋ ይላበወኩም ማለት እዩ። እምበኣር ናይ ሎሚ ትሕዝቶ መደበይ ኣብ ቀጽሪ ከተማ ኣስመራ ኮይነ መደባተይ ዘዳሉ ዘለኹ። ብፍልይ ዝበለ ኣጋጣሚ እየ መፅየ ዘለኹ። ናይ ሎሚ ፍልይ ዘብሎ ሎሚ ዕለት 23 ወርሒ 9 2024 እዩ። ብልክዕ ድማ እታ ዕለተ ልደተይ ማለት እዩ ዝተወለድኩላ መዓልቲ እያ ትኸውን ዘላ። ነፍሲ ወከፍ ሰብ ዝተፈላለየ ኣጋጣሚ ኣብ ዝተፈላለየ እዋን ንዕለተ ልደት ብዝኾነ መለክዒ ገይሩ የቕርቦ ይኸውን እዩ። ኣነ ከዓ ፍልይ ብዝበለ እዛ ዓመት እዚኣ ምልእቲ ቁፅሪ ምስ ምዃና ሓደ ፍልይ ዝበለ ሓሳብ ሓሲበ ኣለኹ። እሞ እቲ መደብ ክነግረኩም ዶ ቅድም ወላ ብግብሪ ትሪእዎ? ናብቲ ትሕዝቶ መደበይ ከብለኩም እየ። ሰናይ ምክትታል። ምርጫኹም ኩሉ ግዜ ነጸብራቕ ቲቪ ይኹን። ምስ ሊድያ በረኸት የቐንየለይ። እምበኣርከስ ዝኸበርኩም ተዓዘብትና፣ ከምዚ ትሪእዎ ዘለኹም ኣብ ቀጽሪ ሆስፒታል ደንበ ሰምበል እየ ዘለኹ። ሕጂ ናብ ሓደ ሰብ ኢና ክንከይድ። ስቲል ናበይ ክኸይድ ምዃነይ ዛጊት ኣይተፈልጠን ዘሎ። ብሓባር ንከታተል። ሆስፒታል ደንበ ሰምበል ከም ትሪእዎ ብጽፈቱ መቸም ውሃ ዘበለ ገዛ እዩ። ሕጂ ናብታ ዝደለናያ ቦታ ደሊናያ ዘለና ገዛ ክንኣቱ ኢና። በዚኣ እያ። እንዳ ዶክተር በረኸት በዚኣ ምሽ? ኦፊሱ? ሰላም፣ ከመይ ኢኹም? ብሉጽ ኣገልግሎት ዘለዎ ሆስፒታል እዩ። ዋው! ጽፈት ከም ዝርኢ ፈልጥ። ጉዕዞይ ነዊሑ፣ ናበይ ክትኸድ ትወስደና ትብሉኒ ትህልዉ ኢኹም። ቀሪብና ኢና፣ ኣጆኹም። ኦኬ። ኦ፣ ጽቡቕ ኣጋጣሚ እዩ። ድሕሪ ናይ ነዊሕ ጉዕዞ እምበኣር ዝኸበርኩም ተዓዘብትና፣ ኣብ ቀጽሪ ሆስፒታል ደንበ ሰምበል ኢና ዘለና። ሕጂ ናብ ሜዲካል ዳይሬክተር ናይዚ ሆስፒታል ኢና ክንከይድ። ሜዲካል ዳይሬክተር ናይዚ ሆስፒታል ኮይኑ ዝሰርሕ ዘሎ ዶክተር በረኸት ስብሃቱ እዩ። ዶክተር በረኸት ስብሃቱ ከም ዝፍለጥ ስፔሻሊስት ናይ ማህፀን ኮይኑ ንነዊሕ ዓመታት ኣብ ዝተፈላለየ ሆስፒታላት ናይ ሃገርና ከይዱ ብንጡፍ ኣገልግሎት ዝህብ ዘሎ ዶክተር እዩ። ንምንታይ ምስ ዶክተር በረኸት ክትሕልፍዮ መዲብ ክትብሉኒ ትህልዉ ትኾኑ ኢኹም። ፍሉይ ዝገብሮ እዛ ዕለተ ልደተይ ምስ ዶክተር በረኸት ከብዕላ ዝመረጽኩ ኣብ ግዜ ወሊድ እናተይ ኣደይ ማለት እዩ። እሱ እዩ ነደይ የሕሪስዋ። ስለዚ ብፍሉይ ምስ ዶክተር በረኸት እዛ መዓልቲ ከብዕላ ኢለ እየ ሓሲበ ናብዚ ቦታ እዚ መጽየ ዘለኹ። ስለዚ ኣብ ኦፊሱ እዩ ዘሎ፣ ኣብ መንጎ ስራሕ ኢና ክንኣትዎ። ሄሎ ዶክተር። ህያብ፣ ህያብ። ከመይ ሓዲርካ? ሰርፕራይዝ። ሰላም ድዩ? ከመይ ኣለኻ? ደሓን። ደሓን ዶ? እግዚኣብሔር ደሓን። ክገብረልካ ኸ? ሕራይ እምበኣር፣ ዝኸበርኩም ተኸታተልትና፣ ሕጂ ኣብ ኦፊስ ዶክተር በረኸት ስብሃቱ እየ ዘለኹ። ዶክተር፣ ዕድመ ኣኽቢርካ ኣብዚኣ መጽየ ነታ ዝሓሰብክዋ መደብ ከተግብር ፈቓደኛ ምዃንካ ብልቢ እየ ዘመስግን። መጀመርያ ስለቲ ኩሉ ምቕሉልነትካ፣ ዋላ ካብ መጀመርያ መዓልቲ መጽየ ኣብዚ ክረኽበካ ከለኹ ዝገበርካዮ ብልቢ እየ ዘመስግን። ፍሉይ ዝገብሮ ናይ ሎሚ መደብ፣ ምስ ዝተፈላለየ ኣጋጣሚ ኣብ ዶክተራት ኣብ ስቱድዮ መፂኻ ዝተፈላለየ መብርሂታት ብዛዕባ ጥዕና ሙያዊ ናትካ ብቕዓት ኣርኢኻ ኢኻ። ብፍሉይ ናተይ ግን እዛ መዓልቲ ዕለተ ልደት እያ። ቅድሚ 30 ዓመት ከዓ ንኣደይ ንባዕልኻ ኢኻ ሓሪስካያ ማለት እዩ። ተወሊደ ጓል 30 ዓመት ክኸውን ክኢለ ኣለኹ ማለት እዩ። ስለቲ ኩሉ ዝገበርኩሞ ሕክምናዊ ደገፍ ኣብቲ ግዜ እቲ ከዓ ኣዝየ ዘመስግን። ናቱ ግብረ መልሲ እያ ማለት እዩ። እዛ መዓልቲ ምሳኻ ከሕልፋ ኢለ። ፅቡቕ፣ ደስ ዝብለኒ። ራይ፣ ፅቡቕ። ዶክተር፣ ምልስ ኢለ ክሪኦ ከለኹ ካብ ዕላል ናይ ኣደይ ኣብ ሓዝሓዝ ሆስፒታል 1994 ከም ዝተወለድኩ፣ እቲ ዝነበረ ንጥፈታት፣ መብዛሕትኡ ግዜ ብቴሌቪዥን ክትመፅእ ከለኻ፣ እዚ ዶክተር እዩ ሓሪስክ፣ እዚ ዶክተር እዩ ብሰላም ከም ዝገላገል ገይርኒ ንዓኺ ኢላ እያ ትዕለኒ ብዙሕ ግዜ። ከመይ ነይሩ እቲ ኩነታት እስከ ብዛዕባኡ ክተዕልለኒ፣ እዚ ኣጋጣሚ ከዓ ምኽንያት ጌርና ማለት እዩ። ፅቡቕ፣ ናይ ሓዝሓዝ ሆስፒታል ተዘክሮ ኩሉ ግዜ ክምለሶ ከለኹ ብጣዕሚ ብፅቡቕ ጥራሕ እየ ዳርጋ ንሪኦ። ሕጂ እቲ ኣጋጣሚታት ከመይ ነይሩ? ኣብቲ እዋን እቲ ንኣሽቱ ነርና፣ 30 ዓመት ልዕሊ ዝደለኽዮ ማለት እዩ። እወ። ሽዑ ቅድሚ ዓመት፣ ዓመት ሙሉእ እውን ኣይኮነን፣ መጨረሻ 93 ኣብ ሓዝሓዝ ሆስፒታል ምስራሕ ጀሚረ። ሽዑ ኣብ ኢትዮጵያ ኣብ ኣዲስ ኣበባ ግራጅዌት ጌርና ከም ስፔሻሊስት። ናይ መጀመርያ ስርሐይ ከም ስፔሻሊስት ኣብ ሓዝሓዝ እዩ ነይሩ። ከም ስፔሻሊስት ናይ መወለዳን ናይ ማሕፀን። ሕጂ መጨረሻ ጁላይ ነይሩ ትልክዕ ስራሕ ዝጀመርናሉ። ካብኡ ጀሚርና ንሓደ 7 ዓመት ሰሪሕና ኣብ ሓዝሓዝ። ሕጂ ናይ ሓዝሓዝ ተዘክሮ ናይ መወለዳን ሓደ ኮሚትመንት ነይሩ። ብጣዕሚ ንኣሽቱ ከዓ ስለ ዝነበርና ግዲ ኮይኑ ሰሪሕናስ ዳርጋ ኣይንደክምና ነርና። ውፅኢትካ ኩሉ ሙሉእ ክኸውን ኣለዎ ኢና ንብል ነርና። ሙሉእ ማለት ኣብ ናይ መወለዳን ኣደ ጥዕይቲ ኮይና ወፅያስ እታ ቆልዓ ከዓ ጥዕይቲ ወይ እቲ ቆልዓ ጥዑይ ቆልዓ ክውለድ እዩ። እዚ እዩ። ሕጂ እቲ ሽዑ ዝነበረ ናይ ኣሰራርሓ ነገር ኣቲኻ ክሳዕ ትወፅእ ሲ መዓስ ኣዕረፍኩ ከማን ኣይነበረን፣ ብደይ ምግናን። ሕጂ ተጋደልቲ ልክዕ ነፃነት ኮይኑ ብነፃ ክሰርሕሉ ዝጀመሩ ግዜ እዩ ነይሩ ኣብ ሆስፒታል። ንሕና ከዓ ኣብ ኢትዮጵያ ነርና ንመጀመርያ ግዜ ከም ስፔሻሊስት ክንሰርሓሉ ዝጀመርና ነይሩና ናይ ኮሚትመንት ክስታያት። ኣብኡ ከዓ ድኻም ኣይነበሮም። እቶም ተጋደልቲ ኩሎም ንኣሽቱ መብዛሕትኦም ክንዳና ቁሩብ ደዓቢና ነይሮም፣ ግን ኩሉ እቲ ኮሚትመንት ዝነበረ ንውፅኢት ጥራሕ ነይሩ። ሕጂ እዚ ስለ ዝነበሮ ኣብ ሕክምና ከዓ ዝኾነ ናይ ሕክምና ስራሕ ካብቲ ላዕለዋይ ሰራሒ እዚ ሓኪም ክሳዕታ ናይ ፅሬት ከምዚ ናይ ቲም ወርክ ወይ ናይ ጋንታ ስራሕ እዩ። ሓደ ሰብ እንድሕር ጎዲሉ ዋርድያ ኹን ናይ ፅሬት ኹን እታ ነገር ኩላ ጎዲላ ኣላ ማለት እዩ። ሽዑ ዝነበሩ ናይ መደንዘዚ ድህቡ ሓካይም፣ ሽዑ ዝነበራ ናይ መወልዳን ነርስስ፣ እዚኦም ብምሉኦም ተጋደልቲ ፀኒሖምና። ኣነን በዓልቲ ቤተይን ኢና ካብ ኢትዮጵያ መፂና። በቲ ሽዑ ኣብ ባህላ ገባር ገባር ፀናሕኩም ማለት እዩ። እወ፣ በቃ ሽዑ ኢና መፂና እዮም። እታ ሆስፒታል ተመስሪታ ፀኒሓትና ንሕና ኣብኣ ተመዲብና። ስለዚ እቲ ውህደት ዝነበረ ግን ክነግረኪ ይክእልኒ። ፍቕርን ውህደትን ናይ ስራሕ ኮሚትመንት። ስለዚ እቲ ውፅኢታት ኩሉ ፅቡቕ ነይሩ። ሕራይ ዶክተር፣ ፅቡቕ። ኣቐዲማ ሓዝሓዝ ከም ሕክምና ናይ መወለዳ እንድያ ነይራ መሰረቱ? ኖ፣ ኖ፣ ኣይኮነን። እሳ ናይ ፖሊስ ሆስፒታል፣ እዚ ናይ ፖሊስ ሰራዊት ሆስፒታል እያ ነይራ። እወ። ኣቦይ ከም ኣጋጣሚ ፖሊስ ስለ ዝነበረ ንኣሽቱ ኮይንና ንሕና እውን ኣብኡ ኢና ንሕከም ነይርና። ደቂ ፖሊስ ደበሉስ ኣብ ሓዝሓዝ ኣቦይ ዘሪሁን ንብሎም ደይንርስዖም መርፍእ ዝወግኡና ነይሮም። ሕጂ ልክዕ ድሕሪ ነፃነት ግን እታ ሆስፒታል ንናይ ተጋደልቲ በይኖም ናይ መወልዳንን ናይ ሕፃናትን ትኹን ተባሂላ ተመዲባ። ኣቑሑት ዝነበረ ናይ ሜዳ፣ ናይ መጥባሕቲ፣ ናይ ገለ ዳርጋ ኩሉ ሓድሽ እዩ ፀኒሑና ንዓና እኳ። ኩሉ ናብኡ ተወዚዑ። ክስራሓሉ ዝጀሚሩ። ካብ 92 ጀሚሮም ክሰርሑላ ጀሚሮም ነይሮም። ካብ ሽዑ ጀሚራ ግን ናይ መወልዳንን ናይ ሕፃናትን ንተጋደልትን ደቂ ተጋደልትን እያ ነይራ። ንክንደይ ዓመት ብኸምኡ ኣገልጊላ ማለት እዩ? 7 ዓመት ክሳዕ 2000 መጨረሻ ኣብኣ ነይራ። ኣብ መንጎ ናይ ምሕዳስ ክስታይ ተገይሩላ ነይሩ። እዚ ነቲ ገዛውቲ ንቁሩብ ኣዋርሒ ጠጠው ኢላ ነይራ። ካብ ወፃኢ ግን 7 ዓመት ከየቋረፀት ሰሪሓ። ፅቡቅ። ንሕናን ከማናን ከዓ ኣፍርያ ማለት እዩ። በዚ ኣጋጣሚ ብዙሓት ዝሳለኹም። ብሓፈሻ ክንሪኦ ከለና መጠን ወሊድ ብፍላይ ኣብ ሕክምና ኣብ ሃገርና ሓደ ዓቢ ዝኾነ ፅቡቅ ውፅኢት እዩ ዘሎ። ምስ ኣብ ጎረባብትና ዘለዋ ሃገራት ኣወዳዲርካ ወላ ምስ ዓለም እውን ክትወዳደሮ ከለኻስ ከም ሓንቲ ንእሽተይ ሃገር ሓፂር ግዜ ናይ ናፅነት ዝረኸበት ኣብ ጥዕና ዝተጓነፈቶ እንታይ ዝተጓናፀፈቶ ዓወት ቀሊል ኣይኮነን። ኦል ኢን ኦል ክንሪኦ ከለና ብምንታይ ትገልፆ ነዚ ከም ዶክተር ንስኻ? ብፍላይ እዚ ቀዳማይ ነገር ሓቂ እዩ። እቲ ነገርሲ ፖለቲካዊ ምግናን ደይብሉ እዩ። ወላ ሓንቲ ደይብሉ ሓቂ እዩ። ኣብ ዝኾነ ናይ ስታቲስቲክስ ፍሉይ ዝገብሮ ከዓ ናይ ኤርትራ ኣብዚኣ ኣብ ካልእ ዓለማት እውን ዋላ እዘን ናይ ከባቢ ሃገራትና ተመሳሳሊ ውፅኢት ኣመዝጊበን እየን። ግን ብብዙሕ ወፃኢ እዩ ተመዝጊቡ። ብብዙሕ ሓይሊ ሰብ፣ ብብዙሕ ዓቕሚ ናይ ሓካይም ዝተገብረ። ኣብ ናይ ኤርትራ ግን ብውሑድ ዓቕሚ፣ ብውሑድ ወፃኢ እውን ዋላ ካብ ደገ ድልኣኽ ዝነበረ ረድኤታት ናይ ውሽጢ ነገር ብውሑድ ዓቕሚ ነቲ ውፅኢት ምግባር እዩ ኤርትራ ፍልይ ዝገብራ። እምበር ኣብ ዓሶ በሊ፣ ኣብ ናይ ወሊድ ሞት ምጉዳል በሊ፣ እዘን ኢትዮጵያ በሊ፣ ካልኦት ጥቃ ዘለና ዓድታት ተመሳሳሊ ውፅኢት ደምፃ ኣለዋ። ግን እቲ ወፃኢ ንዕኡ ንምትግባር ዝወፀ ፈፂሙ ምስ ናይ ኤርትራ ክዳረግ ከሎ ዳርጋ ብሓደ ዕስሪት ብትሑት ወፃኢ፣ ብትሑት ዓቕሚ ሰብ ከዓ እዩ። ሕጂ እቲ ኣነ ከም ሓኪም ብናይ ውልቀይ ጥራሕ ዘይኮነስ በቲ ድንበብ ክስተያት እውን ናብ ምንታይ የምፆ እቲ ኮሚትመንት ካብቲ መንግስቲ ጀሚርካ፣ ካብቲ ላዕለዋይ መንግስቲ ንናይ ሞት ናይ ሕማማት ንምጉዳል ዝኣተዎ ኮሚትመንት እዩ። እቲ ህዝቢ ከዓ ብጣዕሚ ቅቡል ገይሩ ትቕበሎ። ዝኾነ መልእኽቲ ክመፅእ ከሎ ካብ መንግስቲ ሲ ብዙሕ ጎስጓስ ኣየድልዮን። ሓንቲ ሬድዮ ተኣኽሎ። ኣኽትቡ ክበሃል ከሎ ኩሎም ቆልዑ ክኸዱ ትርኢ። ናብ ሆስፒታል ኬድክን ሕረሳ ክበሃላ ከለዋ ኩለን መፃ። ያውም ነቲ ሆስፒታል ሲ ይበዝሖ ሽዑ። ካብ ዓቕሙ ንላዕሊ መፂኡ። እቲ ሆስፒታል ዘሎ ሰብ ከዓ ናቱ ዓቕሚ እንዳገበረ የምፅእ። ሕጂ ብደረጃ ናይ ዓቕሚ ሰብ ክሪኦ ከለኹ ክንደይ ሓኪም ንክንደይ ህዝቢ ኢልና እንዲና ንዕቅኖ ኣዝዩ ውሑድ እዩ ናይ ኤርትራ። ካብቲ ለበል ኣዝዩ ዝረሓቐ፣ ሓደ ን30,000 ክህልዎ ኣለዎ ኣብ ዝበሃል፣ ሓደ ን100,000 ከማን ኣይነበረን። 91 በሊ ዋላ ክሳብ ሕጂ እውን። ግን እቲ ዝነበረ ዓቕሚ ደሎ ተወፋይነት፣ ኮሚትመንት፣ ኢንፋክት ተወፋይነትን ዓቕምን ኮሚትመንትን ሕደ ኣይኮናን። ኣውራታ ኮሚትመንት እያ እታ ክስታይ። ንሱ እየ ድብሎ ኣነ። ኩሉ ንናብኡ። እቲ መብዛሕትኡ ባጀታት ንናብኡ ምኻዱ እዩ እቲ ፍሉይ ውፅኢት ኣውፂእዎ ድብል። ሓዝሓዝካ ሓንቲ ካብኣተን ኤግዛምፕል እያ። ነይርዋ ድበሃል ሰብሲ ካብ ሜዳ ብዙሕ መጥባሕትታት ዝሰርሑ ዝነበሩ ኣባላት ነይሮምና። ዶክተር ሃብተ ሃይለ መለኮት፣ ዶክተር ግደይ፣ ዶክተር ተወልደ፣ ዶክተር ዘሚካኤል፣ ካልኦት እውን ነይረን። ግን እቲ ብደረጃ ናይ ሕክምና ፅፍሒ ክትሪኦ ከለኺ ኣዝዩ ልዑል ዝነበረ ውሑድ እዩ፣ ኣዝዩ ውሑድ። ግን እቲ ውፅኢት ኣዝዩ ልዑል ነይሩ። ብጣዕሚ ደስ ዘብል ነገር እዩ። ብፍላይ ኣብ ናትካ ሞያ እትው ኢለ ከዓ ኣብ ስፔሻሊስት ናይ ማህፀን ከም ምዃንካ ብዓብዩ ከዓ ብዙሓት ኣዴታት ዘሕረስካ ከም ምዃንካ ብተመክሮ ኣብ ሞት ኣደን ዕሸልን ካብ ዝተመዝገበ ውፅኢት ኣብ ሃገርና ከመይ ትሪኦ? ምስቲ ዘሎ ሬሾ ከምዚ ክትዕልል ዝፀናሕካ እውን ምስቲ ዘለና ዓቕሚ፣ ኣብዚ ዝተኸደ ናይ 30 ዓመት ኣብ ተመክሮ ስራሕካ እውን ንዓኻ ከመይ ነይሩ ኢልካ ትግምግሞ ነቲ ዝነበረ ውፅኢት? ብሃገር ደረጃ ክሪኦ ከለኹ ብጣዕሚ ምጉዳል ከም ዝተገብረሉ እዩ። ሕጂ ኣብኡ ከዓ እንታይ ዓይነት ስትራቴጂ ወሲዳ ኤርትራ እንድሕር ኢልና፣ እዚ ሕጂ ታስክ ሺፍቲን ንብሎ። ታስክ ሺፍቲን ኢሎም ብክስታይ ብናይ በዓል WHO ኣፀዋውዓ በሃል። ሕጂ እዚ እንታይ እዩ እቲ ኣምሩ? ሓደ ሓኪም ጥራሕ ክገብሮ ድኽእል ድነበረ፣ እዚ ሓኪም እዩ ክገብሮ ዘለዎ ድበሃል ድነበረ ብደረጃ ነርስ ከም ድግበር፣ ሓደ ስፔሻሊስት ጥራሕ ክገብሮ ድነበሮ ስራሕ ብደረጃ ተራ ሓኪም ከም ድግበር፣ ብደረጃ ነርስ ክግበር ድነበረ ከዓ ብኣጋር ሓኪም እውን ክግበር ከም ድኽእል እቲ ተሰጋጊሩ እቲ ክስታይ። ተን ደድልያ እዚአን እዚአን ግበር ድበሃላ ነገራት ንዕኡ ተምህርዮ ነቲ ትሕቴኽ ደሎ። ሕጂ ካብ ሓደ ነርስ ወይ ድማ ብሓኪም ክጅምር፣ ካብ ሓደ ሓኪም ጥራሕ ድህልወኪ እሞ ልዑል ዓቕሚ ዘለዎ ሓኪም 100 ነርስስ ክህልዋኺ ናብ ብዙሕ ክባፅሓ ክእል። ካብ 100 ነርስስ ድህልዋኺ ከዓ 1000 ተሓጋገዝቲ ነርስ ክህልዋኺ ሓይሽ ናብ ብዙሕ ክበፅሓልኪ ክእላ። ሕጂ እዚ እዩ ተገይሩ። እተን ኣዝየን ኣድልያየን ዝተባህላ ተግባራት ናብዚኦም ክመሃሩ እንዳተገብረ ከይዱ። ሕጂ ኣብ ናይ ሞት ኣዴታት ከዓ እንድሕር ርኢ ኮንኪ ስፔሻሊስት ክሳዕ ዝኾኑ ሓካይም ምፅባይ ኣይተገብረን። ብሕልፊ እዛ ናይ ኦሮታ ሕክምና ልክዕ ተመስሪታ እቶም ናይ መጀመርያ ምሩቓት 2009 እዮም ተመሪቖም። ነቲ ቤት ትምህርቲ ብኣዝዩ ልዑል ተወፋይነት ሚኒስተር ሳልሕ መኪ እዩ ኣበጊስዎ። ልክዕ ንሳ ውድእ ከተብል ከላ ግን እቶም ሓካይም ስፔሻላይዝ ክሳዕ ዝገብሩ ኣይተፀበናዮምን። ነናይ 2 ነናይ 3 ወርሒ ፅዑቕ ናይ መጥባሕቲ ትምህርትታት እንዳተዋህቡ ናብ ኩሉ ዓዲ ከም ዝዋፈሩ ተገይሮም። እዞም ከምኡ ተዋፈሩ ሓካይም ከዓ ነተን ክግበራ ድኽእላ ሞት ኣደ ከጉድላ ድኽእላ መጥባሕቲ ኹን ደም ምሃብ ኹን ካልእ ነገር ክገብርዎን ስለ ተግበሩ በቃ ንሶም ምስ ከዱ ብሓንሳብ ክጎድል ጀሚሩ እቲ ሞት ኣደን ናይ ዕሸል ከዓ ልክዕ ምስኣ እዩ ድኸይድ። ኣደ ተደሓነት እዩ ዕሸል ድድሕን። ስለዚ ካብዚ እየ ድብሎ ኣነ። ንስኻ ከም ተመክሮኻ ኸ ብፍላይ ናብ ናይ ሓዝሓዝ ምልስ ከብለካ፣ ሓዝሓዝ ከም ሕክምና ካብታ ዝነበረትሉ ወላ እውን ንስኻ ብስራሕ ኣብቲ ቦታ ካብታ ዝጀመርካሉ ግዜ ክሳብ ዝነበረትሉ 2000 ከምዛ ክትብለኒ ዝፀናሕካ ማለት እዩ። ከመይ ነይሩ ኣብኡ ኸ፣ ኣብቲ ግዜ እቲ ኸ? ሓዝሓዝ ከዓ ነዚ ገፊሕ ስእሊ ሲ ኣፀቢቓ ብደቂቕ ተርኢ ሆስፒታል እየ ድብል። ኣብዘን ናይ 7 ዓመት፣ ኣነ ዝሰራሕኩለን እምበር ቅድሚያ እውን ዓመት ወይ 2 ዓመት ነይሩ እዩ። እቲ ካልእ ግዜ ብቁፅሪና ካብ 1000 ኣዴታት ክሓርሳስ 300 ሞታ፣ 200 ሞታ ወይ ሓንቲ ትመውት እንዳበለ ተኸይደ። ካብ 100,000 ሲ 300 ሞታ ገለ ንብል። ኣብ ናይ ሓዝሓዝ ብቁፅሪ ኢና ንቆፅሮ ነርና። ኣብተን 7 ዓመት ድነበርናለን ምስቲ ድነበረ ተወፋይነት ክልተ ደቂ ኣንስትዮ ጥራሕ መይተናና። ኣብ እዋን ሕርሲ ክሓርሳ ከለዋ እዩ ዝበሃል እምበር ጓል ኣንስተይቲ ክትመውት ትኽእል እያ ኣብ ዝኾነ ግዜ ብዓሶ ድዩ ብገለ። ክትሓርስ ከላ መይታ ንብላ ክልተ ጥራሕ ነይረን። ናብ ሬሾ ክንድዚ ካብ 100 ከማን ኣይክየድን ነይሩ። እዚ ሕጂ እቶም መሳርሕተይ ድነበሮም ተወፋይነት እዩ። ማንም ሰብ ዳርጋ ሰሙን ሰሙን ንሓድር ነርና። ሙሉእ ሰሙን ሓደ፣ ሙሉእ ሰሙን ከዓ እቲ ካልእ ሓኪም ሓድር ነይሩ። መፂኡ ግን ንምንታይ ፀዊዕኩምኒ ገለ መለ ኣይነበረን። ጥራሕ እታ ኣደ ትድሓን። ሕጂ ክሳዕ ብቁፅሪ ኣብ 7 ዓመት ሲ ክልተ ኣዴታት ሲ ሰብ ከማን ኣይኣምነካን እዩ። ቀሊል ኣይኮነን። ዋላ ደቂ ሃገር እውን ኣይኣምኑን እዮም። ከምዚ ኣልዒልናዮ ኣብ ወፃኢ ነጊርካዮ እሞ እዚ ዳሞ ስታንዳርድ ናይ በዓል ወፃኢ ብወፃኢ ከማስ ናይ በዓል ኖርወይ ናይ በዓል ስዊድን እዩ። ስለዚ ከምኡ ነይሩ። እዚ ከዓ ንምንታይ ኮይኑ ተበልክን ነታ ናይ ዓንቶ እዩ ሓደ ምምሃር ነይሩ። ነቲ ተትሕቴኻ ዘሎ ሲ ኩሉ ነገር ክኽእሎ ከም ዝኽእል፣ ደም ከይውድኣ ከመይ ኢልካ እዚ ANC ንብሎ ውሽጢ ማሕፀን ኣእትየን ተረፍ ናይ መድሓንቲ ከም ደውፃ ገለ፣ እዚ ኩሉ እመሃራ ነይረን። ኩለን ከዓ ብድሌት ስለ ዝተቐበሎ ኩለን ትግብርኦ ነይረን። ዳሕራይ ዋላ ነቶም ሓካይም እውን ከፊሉና እየ ድብሎ፣ ምፅዋዕ ተሪፉ። እዎ፣ ኩለን ባዕለን ወዲአንኦ ክወድኦ። ፀንሓ። እዎ። ቀሊል ነገር ኣይኮነን። ስለዚ እዚታት እዩ። ግዜ ከዓ ኣገዳሲ እዩ ናይ ክስታይ። ናይ ሞት ኣደ ንምጉዳል ዓቕሚ ጥራሕ ኣይኮነን፣ ግዜ። ልክዕ ካብታ ዝሓረሰትላ ደም ሱቕ ኢሉ እንድሕር ክፈሳ ጀሚሩ ኣብ 1 ሰዓት ክቐትላ ክእል። እንድሕር ረድኤት ኣብ ጥቓኣ ደይረኺባ ኣብ 1 ሰዓት ክትመውት ትኽእል እያ። ስለዚ ናይዘን ኩለን ኣባላትና ምምሃር ነዚ ክስታይ ገይሩ እንታይ ይገብራ? ብመድሓንቲ ደይምውፃእ እየን መብዛሕትአን ድሞታ። ነዚኣ ከውፅኣ እንድሕር ክኢለን፣ ጠጠው ከብላላ እንድሕር ክኢለን፣ መድሃኒት ሂበን፣ ደም ክትከኣ ተኽኢለን፣ እታ ኣደ ትድሕን። እምበር ሓኪም ተፀዊዑ ክሳዕ ድመፅእ ብጣዕሚ እዩ ግዜ ድውድእ። እዎ፣ ንኽንደይ ኢሉ ኸ ክስታይ ክገብር እዩ ስለዚ ሓኪም? ናብዚ እዩ እቲ ክስታየን ነይሩ። እቲ ሓደ ሆስፒታል ድዩ ዋላ ሃገር ድዩ፣ ቅድሚ ሓካይምን ክስታይን ምብዝሑ እቲ ናቱ ኦርጋናይዜሽን፣ ኦርጋናይዜሽን ብትግርኛ ልክዕ ከመይ እቲ ኣወዳድባ ዶ ክንብሎ? ውደባ። ንሱ እዩ ቀንዲ ኣገዳሲ ድኸውን። ከምኡ ነይሩ ሓስሓስ። ናትን ናይ ሞት ከዓ ብቁፅሪ ንዛረቦ እዩ። ብጣዕሚ ደስ ዘብል ነገር እዩ። እሞ ዶክተር፣ ምናልባት ካብ ግዜኻ እውን ንጫረተካ ከይንህሉ ኣብ መንጎ ስራሕ ኢና መፂና። ኣነ ከዓ ስለቲ ኩሉ ከምዚ ክትገልፆ ዝፀናሕካ ዝገበርኩሞ ኣበርክቶ ንስኻ ምስ መሳርሕትኻ፣ በቲ ዝተኸየደ ውዳበታት፣ ካብ ላዕለዋይ ዶክተር ክሳብ ታሕቲ ዘሎ ኣገር ሓኪም ማለት እዩ ዝተገብረ ኪደት እዩ ከዓ ነዚ ኩሉ ተረኺቡ ዘሎ ዓወታት ክርከብ ተኻኢሉ። ብዓቢኡ እቶም ኣቐዲምና ዝተወለድና ክንዲ ሰብ ኣኺልና፣ ሕጂ ከዓ ዓበይቲ ሰባት ኮይና፣ ኣዴታት እውን ኮይነን ኾና እየን ዳርጋ ገሊአን መሳቶይ። ድሕሪት ኮይነን እውን ትኸውን ኢኻ። ኮሚታት ኣጋጢምካ ድኾን? እዋ፣ ብዙሓት። ብጣዕሚ ብዙሓት። እዎ። ከማን ሽዑሲ ሕጂ ዘለዉ ብዙሓት፣ ካብ ሓካይም ጀሚርና፣ እቶም ኣብ ካልእ ግራጅዌት ዝገበርኩም እኳ ኩልኹም ኣይፈልጠኩምን፣ ግን እወ። ካብ ሓካይም ጀሚርና ባዕልና ድሕረስናዮም ብኦፕሬሽን ይኹን ብኖርማል ሓካይም ኮይኖም ክትርኢ ብጣዕሚ ዘሐጉስ እዩ። እወ። ኣብ ናይ ምውላድ ከዓ ጀሚርኪ፣ ቅድሚ 6 ድዩ 7 ዓመት ናይ መጀመርያ ክትሓርስ መፅያስ፣ እዚኣ እኳ ስኻ ሓሪስካያ ምስ በለትኒ ድያ ብጣዕሚ ደስ ኢሉኒ። እወ። ክልተ ነገር እዩ። ሓደ ናብኡ ምብቅዓ ንሳታ ቆልዓ። እወ። ንሕና ከዓ እዚ፣ ነዚ ዕድመ እዚ ጸኒሕክስ ጸጋ ናይ እግዚኣብሔር እዩ። ናይ ብሓቂ። እሞ ብጥዕናና ገና ንሰርሕ ኣለና። ገና ከዓ፣ እወ። እወ። ናይ ብሓቂ። ስለዚ ብጣዕሚ ደስ ኢሉኒ። ብዙሓት እየን ደሕረስናየን። ሕጂ ብጣዕሚ እቲኣ ናይ መጀመርያ ስለ ነበረት እዩ እምበር እወ። ወረቐታ ከይተረፈት ሒዛትለይ መፅያ። እቲኣ ተጋዳሊት። ክትሓርስ ከላ። ሽዑ ክትሓርስ ከላ ክንድምታይ ብሕማቕ ኩነታት ከም ድወፀት ስለ እቲ ኩነታታስ እወ። ንሞት ድዳርግ ኮይኑስ ድሒናስ ብድሕሪ ሕጂ ከምዚኣ ክትገብር ኣለዋ ኢለ ፅሒፈ ድሃብክዋ እወ። ሒዛታ ፀኒሓ። እዚኣ ክትውለድ ከላሲ ኢላ ነታ ጓላ ክትሓርሳ እወ። መፅያ። እዚኣ ሂብካኒ ነርካ ኢላ። ነታ ወረቐት ሒዘያ። ክንድዚ ዓመት ንሳ መሓዘታ፣ እቲ ሽዑ ተፃሒፉ ዝነበረ፣ ኩሉ እቲ ዲቴይልስ ከዓ ብጣዕሚ ገሪሙኒ። ክንድምታይ ክስታይ ውፍይነት ነይርዎ፣ ናይ ብሓቂ። ክእለት ነይርዎ። ውፍይነት ብደይ ክእለት ከዓ ይሰርሕን እዩ፣ ባይ ዘ ወይ ኣብ እወ። ሕክምና። እወ። ክእለት ሃልዩ ውፍይነት ክውሰኽ ኣለዎ። እምበር ሱቕ ኢሉ ድምር ተወፍየ ድብል ዓቕሚ ደይብሉ እንድሕር ኮይኑ ዋጋ የብሉ። ናይ ብሓቂ። እሱ ናይ ምምሕዳር ስራሕ ምናልባት ተሰርሐ እምበር። እወ። ግን ናይ ብሓቂ ኣዝዩ ደስ ዘብል እዩ ከምዚ ዓይነት ናይ ኣጋጣሚ። ብሓቂ። ኣነ ከዓ ንምሉኦም ኣብቲ ግዜ እቲ ዝተወልዱ፣ ብፍላይ ከዓ ኣብ ሓዝሓዝ ዝተወለድና ንዕኦም ምናልባት ኣብ ደገ ሃገር ኮይኖም ይርእዩኒ ይህልዉ ይኾኑ። ነዚ ኣጋጣሚ ናቶም እንኮላይ ሓዊሰ እቲ ዝግባእ፣ ንዓኻስ ምስጋና ክህብ ኢለ መፅየ። ምክንያቱ ቀሊል ነገር ኣይኮነን። ከምዚ ዓይነት ብሰላም ተገላጊለን ኣዴታት፣ ዳግም ክመላለሳ፣ እሰን ዓባያታት ኮይነን ከዓ ደቀን ከይተረፋ፣ እዋ። ክትሕርሱ ጌና ኣብ ስራሕ ክትህሉ ቀሊል ነገር ኣይኮነን። ናይ ብሓቂ። እዋ። እቲ ብዓብዩ ጸጋ ኣምላኽ እዩ መሰረቱ። ኣሃ። ኣብ ርእሲኡ እቲ ናትኩም ዴዲኬሽን ኣብ ስራሕ ከዓ ኣሃ። እዩ ድረኣየካ ክውረስ ዘለዎ ዓብዪ ህያብ እዩ ከዓ እዚ ኣነ ድብል ማለት እዩ። ንብምሉእ ኣብ ኩሉ ዓይነት ሞያ ዘሎ ሰብሲ ክሳብ ክንዱ ውፉይ ምዃንሲ ሓደ ዓቢ ነገር ብልጫ ኣለዎ። ተደሚርና ከዓ ውፅኢት ናቱ ንኸውን ማለት እዩ ኣብታ ሃገር ንዓኹም ናይ ብሓቂ። ንዓና ማለት እዩ። ኣነ ከዓ እቲ ኣፍልጦ ትህብኒ ዘለኺ ሰብሲ፣ ብገንዘብ ጥራሕ ኣይነብርን እዩ። እዎ። እቲ ኣፍልጦ፣ እቲ ዓዲ እውን ብምሉእ መብዛሕትኡ ባህ ድብለና፣ እቲ ኣፍልጦ ደሎ፣ እቲ ህዝቢ፣ ኣብ ዝኾነ ግራጁዌሽን እኮ፣ "እዚ እኮ ንስኻ ዳሕረስካ ኢኻ፣ ንስኻ እዚ እኮ ከምዚ ድገበርካ ኢኻ" ክንበሃል ከለና ብጣዕሚ ደስ ይብለና። ብደረጃ ኢንዲቪጁዋል። ብሃገር ደረጃ ከዓ እዚ ናትክስ ናይ ሃገር ክስታይ እዩ። እዎ። እቲ ሚድያ እንድሕር ክትሓላለፍ ከሎ። እዎ። ከምኡ ክትበሃል ከለኻ ልዕሊ ዝኾነ ናይ ገንዘብ፣ ትኽፈሎ እቲ ኣፍልጦ ምውሃብ እዩ። ናይ ብሓቂ። ስለዚ ብጣዕሚ እየ ደመስግና ነው። እወ፣ እወ፣ ኣይ ኮይኑ ክንዲ እቲ ንስኻ ዝገበርካዮ ዓቢ ሃፒ ነገር ኣይኮነን። በርዝደይ ካ። Thank you, thank you። ንዓኻ እውን ዳርጋ ናይ 30 ዓመት ናይ ተመክሮኻ ብሓቂ። እንድዩ። ሓደ ኣኒቨርሳሪ እውን እዚ ናይ ኣጋጣሚ ብሓቂ። ከምዚ It is። ትሪእዋ ዘለኹም ነቲ ዝኸበርኩም ለሎ ዕምባባ። ኦ፣ እሳ ጥራይ ኣይኮነትን፣ ካልእ ህያው እውን ኣላትኒ። Really? ጸኒሐ ኦ። ከምጽኣ እየ። እዚኣ ናት ህያብ እያ ዶክተር። እዚኣ ናተይ ከዓ በርዝደይ እያ ማለት እዩ። መዓልቲ። ሊድያ በረኸት ከዓ በረኸት ኮንኪ። በረኸት ኮይኑ። እሱ ንሓደ ተወሳኺ ስታይ። ኣጋጣሚ ከፍታ ትኽእል ኢኻ፣ ንተዓዘብትና እውን ክከታተልዋ። እዋ። I was born to stay in this place. I wanna celebrate it with you. ኩሉ ኣበርክቶኻ ትበቅዕ ኣይኮነትን፣ ግን ብዓቕምና ዘዳለናያ። እንተ ድበልኳ እኮ ኣፍልጦ እዩ እቲ ቀዳማይ ነገር። ዋ፣ እዚኣ ዓባይ እምበር። እዚኣ ጠጠው መበሊታ እያ። ናታ ጠጠው መበሊታ። ብድኾነ፣ ዋ። እዋ። በቃ፣ ኣብዛ ኦፊስ ክገብራ እየ። በቃ። ክትተኽልያ ትኽእል ኢኺ። እዚኣ ከምዚኣ ትዘርግሕ። That's nice። ብጣዕሚ ደሐጉስ። I appreciate። ተመክሮ በቃ፣ ኣብኣ ከዓ እታ ክትውልዕ። ክሬዲት ኣላታ። እዋ። በቃ። ካልእ ጽሑፍ ኣሎ? ኣብ ታሕቲ ክሬዲት ኣላታ ኣብዚኣ። ኦ፣ እዋ። በቃ። ተደሊኻ ኣብ ሴም ኦፊስ፣ ኮይኑ ተደሊኻ ኣሎ። ኣብ ገዛ ትኸውን። ኣብዚኣ? እ? ኣብ ኦፊስ። ናይ ስራሕ እንድያ እዚኣ። እወ። እዋ። ኦኬ፣ ወዲ። እታ ኣበርክቶ ብኹሉ ሙሉሲ ብጣዕሚ። ሃገራዊ መዝሙር ግጥሚ እያ ብምልእታ ኣብኡ ኣለዋ። ኣብታ ኣውሊዕ ዘላ። እዋ። ብምልእታ ሃገራዊ መዝሙር ግጥሚ እያ ኦኬ፣ ዘላታ። ሞዝዳ። ዓባይ ነገር እያ። ማልቲፕል ክስታይ። እወ፣ እቲ መስዋእቲ፣ እቲ ዋጋሲ ኩሉ ናይ ብሓቂ። ንሓርነት ዝተኸፍለ ጥራይ እውን ዘይኮነ፣ ወላ በቲ ኣበርክቶኹም ቀሊል ዳዳ ኣይኮነን። ኩላውን ወፀ እያ ነው። ስለዚ ዓባይ ህያብ ኣጸቢቐ ትኸውን። ከጽንዕ። ናይ ብሓቂ እምበር። Very። ኣይ፣ Thank you። ዶክተር፣ ኣዝየ የቐንየለይ። ዘመስግን። የቐንየለይ፣ እዋ፣ የቐንየለይ። ናይ ብሓቂ። በቃ፣ እንኳዕ ኦኬ። ሓጎሰና እሺ። ንኽልቴና። በቃ። እዚኣ ከነቐንያ ኢና። ወግድን። ትቕኒ ኣብ ገዛ ትቕኒ። እወ፣ ናይ ብሓቂ። ህያብ። እዚኣ ኣብዚ፣ እዚኣ ንገዛ። እወ፣ ንበዓልቲ ቤትካ እውን ክልቴኹም ክትቋደሱላ ኢኻ፣ እዛ ኢድና ኣጋጣሚ። እኮ ነጊርናያ። ምኽንያቱ፣ እወ። ቆልዓ እውን ሓሚመን ነይረ ኢላ ነይራ፣ ስለዚ ንስኺ ነይርኪ። ኣልያትኒ እያ። እወ፣ ግድን ንኽልቴኹም እያ። በዚ ኣጋጣሚ ኣዝየ ዘመስግን ስለቲ ኩሉ ኣበርክቶ። እወ። በቃ፣ የቐንየለይ። ጽብቕቲ ኮይና ውዒላ ኣላ እዛ መዓልቲ እውን። ካብ ኩሉ መዓልታት ፍልይ ብዝበለ ተጸንቢላትለይ ኣላ። Thank you። ማስክና እንቋዕ ኣይገበረት። እምበኣርከስ ዝኸበርኩም ተዓዘብትና፣ ከምዚ ትርእዩና ዘለኹም ኣብ ቀጽሪ ሆስፒታል ደንበ ሰምበል ኢና ዘለና። ምስ ዶክተር በረኸት ስብሃቱ፣ ስፔሻሊስት ናይ ማህፀን ኢና ከዓ ቃለ መሕትት ከነካይድ ጸኒሕና። ከም ዝሰማዕኩሞ ተመክሮ ናይ ስርሑ፣ ናይ 30 ዓመት ተመክሮ ኣብ ስርሑ እዩ ከካፍለና ጸኒሑ። ሓፈሻዊ ተዘክሮታቱ ኣብ ሆስፒታል ሓዝሓዝ ዘሕለፍዎ ኣብ ናይ ወሊድ ሕክምና ኮይኑ ዝገብሮ ዝነበረ ኣበርክቶ ከዓ ከም ዘፍዕለና ዝጸንሐ ክንሰምዖ ጸኒሕና። ጉዕዞና በዚ ዝዛዘም ኣይኮነን። ሕጂ ድማ ናብታ ቀንዲ ሆስፒታል ዝተወለድኩላ ናብኣ ገጽና ከነምርሕ ኢና። ስለዚ ብሓባር ንኺድ። All the doctors on my birthday, all my doctors. ሓራይ እምበኣር ዝኸበርኩም ተዓዘብትና፣ ሕጂ ድማ ኣብ ቀጽሪ ሆስፒታል ሓዝሓዝ እየ ዘለኹ። ኣብዛ ሆስፒታል እዚኣ መቸም ከምቲ ዶክተር በረኸት ክሕብረና ዝጸንሐ ካብ 1993 ኣትሒዙ ክሳብ 2000 ዓመተ ምህረት ኣብዚ ከም መወልዳን፣ ናይ ህፃናት መናበይን እዮም ዝጥቀምሉ ነይሮም። ድሕሪኡ ከዓ ናብ ኦሮታ ግዒዙ ማለት እዩ። ሕጂ፣ ናይ ህፃናት መሐከሚ ሆስፒታል እዩ ዘሎ ብሰዓት እዚ። ሓፈሻዊ ንጥፈታት ናይቲ ሆስፒታል ከመይ ይመስል ኣሎ? ንተዘክሮ ምስቶም ኣብቲ እዋን እቲ ከዓኒ ተሓጋገዝቲ ሓኻይም ኮይነን ዝሕግዛ ዝነበራ ነርሳት ይኹና ወላ እውን ካልኦት ዶክተራት ክህልው እዮም ኣብዚ ውሽጢ። ምስኦም እውን ቁሩብ ፃንሖት ክንገብር ኢና። ተዓፅምብል ድማ ኣብኣ ክነብዕላ ኢና ማለት እዩ። Let's go! ኣብ ውሽጢ ቀፅሪ ሆስፒታል ሓዝ ሓዝ ኢና ዘለና። ዝኸበርኩም ተዓዘብትና፣ ከምዚ ትሪእዎ ዘለኹም ህዝቢ ንሕክምናዊ ኣሳልጦ ናይ ህፃናት ስፔሻሊ ኣብ ኩሉ ንጥፈታት እዩ ዘሎ። ገለ ይሕከም ኣሎ፣ ገለ ከዓ ኣሪጉ ይፅበ ማለት እዩ። ሕጂ እታ ፅምብል ኣብዚ ቀፅሪ ኢና ክንገብራ። ምስዞም ደኳትር ናይ ነዊሕ እዋን ተመክሮ ዘለዎም ደኳትር ኣብዚ ከባቢ ኢና ኣለዉ። ምስኦም ከዓ እንካይዶ ዕላል ክህልወና እዩ። ሰናይ ምክትታል። እዚኣ ሮዝ እያ ትብቅል፣ ሮዝ። ኣግጅፍ ኣቢለ እየ ምፅያ ምእንቲ ቀልጢፋ ጥጥዕ ኢላ ፊው ኢላ ክትጎጅፍ። I was born in this day, in this place. I wanna celebrate it with you all. ኣብዚኣ እታ ደምፃኽዋ ፈልሲ ክተኽላ እየ። መዘከርታ ከዓ ትኾነኒ። ምናልባት ፅባሕ ንጎ ኣብዚ ገዛ መፅአ እንተወሊደ ከዓ ሓደ መዘከርታ ነገር ገይረ ኣለኹ መበለ ትኾነኒ። ሓቀይ እንደ ኤፊ? በቃ። On my birthday, on my birthday, celebrate with me on my birthday, on my birthday, on my birthday, all the doctors, on my birthday, all my doctors, on my birthday, all the doctors, on my birthday, all my doctors, on my birthday. I was born in this day, in this place. I wanna celebrate it with you all. I was born in this day, in this place. I wanna celebrate it with you. Celebrate with me on my birthday, on my birthday, on my birthday. Celebrate with me on my birthday, on my birthday, on my birthday. All the doctors, on my birthday, all my doctors, on my birthday. All the doctors, on my birthday, all my doctors, on my birthday. ሕራይ እምበኣር ዝኸበርኩም ተዓዘብትና፣ ጉዕዞና ኣብ ቀፅሪ ሓዝሓዝ ሆስፒታል እዩ ዘሎ። ምስዞም ክቡራት ኣባላት ናይዚ ገዛ እዩ ከዓ እቲ ፅምብል ከነካይዶ። ሓደ ብሓደ ከዓ ብዛዕባ ተመክሮም ኣብ ስራሕ ከመይ ይመስል ብብብሪ ክዛረቡና እዮም። ቅድም ግን ንሲስተር ዕድል ክንበኪ ኢና። ሙሉእ ሽምኪ ከተላሊና። ኣነ ሲስተር ኣብረት ተወልደ ይበሃል። ኣብ ሓዝሓዝ ካብ መጀመርታ ስጋዕ ሕጂ ዘለኹ ስራሕ እዩ። ካብ 91 ስጋዕ ሕጂ ኣብ ዝተፈላለየ ፅፍሕታት ኮይነ እንዳ ቆልዑት፣ እንዳ ዓበይቲ፣ እንዳ ሓራሳት እውን ጓለይ ዓብያ መፅያትኒ ዘላ። እቲ ዘይርሳዕ እዩ። ብጣዕሚ እየ ተሓጒሰ። ስጋዕ ክንድዚ ድዩ እቲ ዝሰራሕክዎ ኣብ ምባል እየ በፂሐ ማለት እዩ። ኩሉ ግዜ ከዓ በጋጣሚ ከዓ ዝረኽቦም ደቀይ ማለት እዩ፣ ደቂ ደቀይ ማለት እዩ። ኩሎም ኣብ ዝዓበየ ፅፍሒ ኮይኖም ብምርካበይ ዝስምዐኒ ሓጎስ ወሰን የብሉን። ክስምዓኒ እንከሎ ከዓ ብኩሉ ዝተሓለፈ ዘሎ ስጋዕ ሕጂ ብጣዕሚ ሕጉስቲ እየ። ካብ ሓጎስ ዝለዓለ ከዓኒ ይዳፋነቕ ማለት እዩ። እቲ ፍቕሪ ዝነበረና እቲ ኩሉ ይዝከረኒ። ሕጂ ክኸውን ይኽእል ዶ? ከምኡ ክንቅፅል ንኽእል ዶ? እቲ ፃዕረይ ንሱ እዩ። እዚኣ ግን እዛ ጓለይ እዚኣ ካልኣይ እውን ሓደ ኢንጂነር መፅዩ፣ እዚ ወድኺ እዩ ኢንጂነር ኮይኑ፣ ሲስተር ከምዚ ጌርክልና ክንመፀኪ ኢና እንዳበሉኒ እንከለዉ ይሕጎስ። ወሊዕ ስጋዕ ክንድዚ ድዩ እቲ ሞያና? ሕጂ እውን ከምኡ እዞም ደቀይ ኣነ ይመኽሮም፣ እዞም ደቀይ ከይፈንፈንኩም ከየበልኩም ስርሑ፣ እቲ ውፅኢት ከዓኒ ውፅኢታዊ እዩ። ኣነ ደቀይ ዕግብቲ እየ፣ ኣርባዕተ ቆልዑት ኣለውኒ። ኩሎም ከዓኒ ኣብ ፅፍሕታት ዝዓበየ ፅፍሒ በፂሖም ሕጉስቲ እየ። ምንም ነገር ጎደሎ የብለይን። እንቲ ምንታይ እዚ ከዓ ውፅኢት ናይቲ ትኽልካ ትሰርሖ ብዘይ ገለ ነገር ውፅኢት ምዃኑ ስለ ዝፈልጥ ኩሉ ሰብ እታ ውፅኢት ክርድኣ ትኸብዶ እያ። ኣነ ግን ውፅኢተይ ርኤ ብዘይ ገለ ነገር፣ ብዘይ ብኩራት፣ ብዘይ ዓፃይ ምፃፃይ ኣብዚ ዘብፅሐና ኣምላኽ ንዓኻትኩም ዘርኣየኒ ብጣዕሚ ሕጉስቲ እየ። ነቲ መንእሰይ ወለዶ ከዓ ኣነ ብጣዕሚ እየ ዘፍቅሮ። ናቱ ሕማቕ ኣይደልን እየ፣ ሕማቕ ክረክብ ኣይደልን እየ። እቲ ዘሎ ነገር ሓሊፉ ክሕጎስ ጥራሕ ይትምነ። እወ፣ ካብዚኣ ንላዕሊ ኣነ ዝብላ ነገር የብለይን። እቲ ዝሓለፈ ከዓ ኩሉ ብፍቕሪ እዩ ሓሊፉ። እዞም ደቀይ ቀሊል ከዓ ግዜ እውን ኣይኮነን እወ፣ ሲስተር። ሕጂ እውን ዘለዉ ደቀይ ብጣዕሚ ንፉዓት፣ እወ። ንፉዓትን ትኩራትን እዮም እሞ እቲ ዝመፅእ ብሩህ ክኾነሎም ይትምነ። ናይ ብሓቂ ኣሜን፣ ኣሜን። ስለቲ ኩሉ ዘረባኺ ኣዚና ነመስግን። መሰረቱ ኣነ ሓንቲ ካብተን መጀመርያ ናፅነት እዚ ሆስፒታል ናይ መወልዳን ክኸውን ምስ ተወሰነ ኣብ ገዛ ካብ ዝተወለድና ኢና። ምልስ ኢልኪ ናብቲ ግዜ ክትዝክርዮ ከለኺ እቲ ኩነታት መጀመርያ ክትኣትዉ ከለኹም ከመይ ነይሩ? ከመይ ረኺብክዮ? ብጣዕሚ ፅቡቅ እዩ። እዚ ሆስፒታል እዚ ብመጀመርቱ ፅቡቅ እዩ። እንቲ ምንታይ እታ ንእሽተይን ፅፍፍትን ኮይና እወ። ልክዕ ከምታ ዝዓበየ ሆስፒታል እያ ትሰርሕ፣ ትዳረግ። እወ። ሓሊበት ነይሩ፣ መካነ ህይወት እውን ይበሃል ነይሩ። እዛ ንእሽተይ ሆስፒታል ናይ 120 ዓራት ዘለዋ ክንድቲ 300 500 ዘለዋ ዓራት እያ ትዳረግ ብኩሉ ሸነኻቱ። ብሰርጂካል ይኹን፣ ሰርጂካል እውን ነይረ ማዕረ ማዕረ ናይቲ ማተርኒቲ። ኦኬ። በቃ ድሕሪኡ እውን ሕጂ እውን ሕማቕ ኣይኮነትን፣ ፅቡቅ እያ ዘላ። እወ፣ ፅቡቅ እዩ ዝኸይድ ሓስሓስ፣ ብጣዕሚ ፅቡቅ። ፅቡቅ ዘብሎ ምክንያት ከዓ ኣባላቱ ምቕሉላት እዮም። ከመይ ትዝክርዮም? እቶም ናይ ሽዑ ዝነበሩ ሓኻይም ነርሳት ኣብ ከባቢኺ ዝነበሩ ክትዝክርዮ ከለኺ ዝነበረ ተወፋይነት ኣብ ስራሕ? ለይትን መዓልትን። ሕጂ ኣነ ንኣብነት ክነግረኩም፣ ሕጂ ኣፍሪናስ ተኪኢናስ ሓጊዞምና ኣለዉ ማለት እዩ። ንሕና ግን ከም ሓኪም ንኸውን፣ ከም ወልወልቲ ንኸውን፣ ከም ካሸር ንኸውን፣ ከም ኩሉ ነገር ብክንደይ ሰብ ብኣርባዕተ ብሰለስተ እዩ ዝሽፈን ነይሩ። ዋሕዲ ነይሩ ሰብ? ዋሕዲ ብጣዕሚ እዩ ነይሩ። እወ። ግን ክሓድር እየ ክውዕል እየ ዝብል፣ እቲ ንድሕሪት ምምላስ ዝበሃል ነገር የለን። ንሓድር ንውዕል፣ ንተኻኻእ ከዓኒ ዘብክር እውን የብልናን። እዚ ኩሉ ሕጂ ዝተኪእዎ ዘሎ ሰብ ብሓደ ሰብ ብክልተ ሰብ እዩ ዝሰርሕ ነይሩ። ኣነ ሕጂ ንኣብነት ክብለኪ እወ። ኦፒዲ ዝሰርሕ ባዕለይ ኣድሚት ይገብሮ፣ ባዕለይ የደቅሶ፣ ባዕለይ ዓራት የንፅፈሉ፣ ባዕለይ መርፍእ እወግኦ፣ ባዕለይ ከኒና ክቦ፣ ኩሉ ነገሩ። መጨረሻ ንበዓል ዶክተር ዘሚካኤል፣ ንበዓል ዶክተር ሃብቴ፣ ዶክተር በረኸት ሪፖርት ንገብር ማለት እዩ፣ ዝሓደርናዮን ዝወዓልናዮን። ንሳቶም ከዓ መምዮም ከከም ክስታይ ይዕርይዎ። ሕጂ ግን ኩሉ ጉልበት ተተኪኡ እዩ። ተተኪኡ። እወ፣ ተተኪኡ። ንፉዓት ቆልዑት እዮም ዘለውና፣ ምቕሉላት። ሕጂ እውን ሓዝሓዝ ዘላቶስ ካብ ካልእ እቲ ዝሓሸ ኣብነታዊት ሆስፒታል እየ ዝብላ ኣነ። ብሓፈሻ ኣብ ስራሕ ካብ ነዊሕ እዋን ዳርጋ ምስ ናጽነት ዕድሜኺ ብዛ ገዛ እያ ሓሊፋ። ሕጂ ክትርእዮ ከለኺ እቲ ተመክሮ ወላ እውን እቲ ዕቤት ኣብ ሞት ኣደን ዕሸልን፣ ብሓፈሻ ህፃናት፣ ሕጂ ከዓ መእለይ ህፃናት ከም ምዃኑ ከዓ እዚ ገዛ ዘሎ ምክንኻን ከመይ ትርእዮ? ብጣዕሚ ጽቡቕ፣ ብጣዕሚ ጽቡቕ። ምዕቡል ስለ ዝኾነ ሕጂ ዝቐለለ እዩ። እወ። እቲ ቀደም ጻዕሪ ነይርዎ እንድዩ። ሕጂ ግን ኩሉ ነገር ላቦራቶሪ፣ ነዳ ኣይትሽገር፣ መዐቀኒታት ብዝኾነ ነገር መጺኻ ኣብ ዋርድ ገለ ክትገብረላ ትኽእል። ቀደም ግን ንላቦራቶሪ ትጽውዖ ላቦራቶሪ፣ ንሓኪም ይጽውዖ፣ ተዋጠጥ እዩ ነይሩ። እቲ ምቕሉልነት ጥራሕ እዩ ቀሊል ዝገብሮ። ሕጂ ኩሉ ነገር ቀሊል እዩ። ብጣዕሚ ተቓሊሉ እዩ እቲ ስራሕ እየ ዝብሎ ኣነ። እወ። ሕጂ ደኣ እሞ ኮሪዕና ኢና ንሰርሕ ዘለና። ከመይ ይስምዓኩም እሞ ከምዚ ኢሉ ወለዶ ብወለዶ ተተኪኡ? ብጣዕሚ ጽቡቕ ኢለኪ እኮ ኣነ ሕጉስቲ እየ ኢለኪ። ተቓሊሉ ክሪኦ ከለኹ ሕጂ ሓደ ነቲ ዝሓለፈ ክነግሮም ከለኹ ይሃድሙ እዮም። ከምዚ እዩ ነይሩ፣ ከምዚ እዩ ነይሩ፣ ከምኡ ትገብራ ነይርክን? እወ፣ ዋ፣ እዚ ደኣ እሞ ስራሕ ዘይኮነ ይብሉኒ። ኖ፣ ከምኡ እዩ እምበሪ፣ ሕጂ ደኣ ሆስፒታል ቀሊል እዩ፣ ኩሉ ነገር ኣለዎ። ተማሊኡ እዩ፣ ማዕቢሉ እዩ። እወ። እዋ። ጽቡቕ። ብትምህርቲ ይኹን፣ ብኣቑሑት ይኹን፣ ብኩሉ ነገር። ኣነ እውን ዕድለኛ እየ። ኣብዛ መዓልተይ ከዓ ከምዚ ኢለ ናይ ክንድዚ ዓመት ተመክሮ ዘለኪ ነርስ ክረክብ ሲ ቀሊል ኣይኮነን። እዋ፣ ኣይኮነን። ኣዝየ የመስግን። ናብተን ካልኦት ዘለዋ ከዓ እታ ርእይቶ ክነብላ እሞ ሽዑ እዛ ሕብስትና ብሓባር ክንቆርሳ። ሙሉእ ሽምኪ ባዕልኺ ኣላልዩና። ኣነ ሰናይት መስፍን እበሃል። ኣብዚ ሆስፒታል ሓዝሓዝ ከዓ ካብ 2002 ተቖጺረ ብክፍሊ ሕሳብ ደረጃ ዝሰርሕ ኣለኹ እስካብ ሕጂ። ብሓፈሻ ኣብዚ ስራሕ፣ ኣብ ሕሳብ ኣተኪረ እኮ ይሓተክን እየ ክኸውን። ግን ኣብዚ ገዛ ዝካየድ ኩሉ እቲ ናይቶም ኣብዚ ገዛ ዝሰርሑ ኣባላት ምንቅስቃስ፣ ዋላ እውን ደርእይዎ ጻዕሪ፣ ኣበርክቶ፣ ተወፋይነት ኣብዚ ገዛ ብኸመይ ትገልጽዮ ንስኺ ኸ? እወ፣ ኣነ እኳ እዚ ምንቅስቃሳት ናይዞም ኣባላት ኣብ ኦፊስካ ምስ ኣተኻ ስቕ ኢልካ ንስራሕ እንዲኻ ትደንን። እወ። ግን እቶም ሕሙማት መጺኦም፣ እከለ ሲስተር ከም፣ ብፍላይ ንሲስተር ኣብርሀት ክብለኪ ሓቂ እያ ተዛሪባ። እንዳሰራሕኪ ንዓኣ ዘይምርቕ፣ ንዓኣ ዘየመስግን ሰብ የለን። ኣብነት ናህና እያ፣ ሞዴል ናህና እያ ክብለኪ ይኽእል እየ ናይ ንሲስተር። ብሓቂ፣ ገዲም መሳርሕትና እያ። ከም ዓባይ ሓፍትና ከዓ ነኽብራ፣ ከም ንኣሽቱ ኣሕዋታ ከዓ ተኽብረና እያ እሳ። እወ። ሕጂ ዶክተር ክስቶ፣ ዶክተር ክስቶ እንዳበሉ ገሊጾም ከብሉ ከለዉ፣ ብጣዕሚ ሆስፒታል ሓዝሓዝ ብኣባላታ ኮሪዓ ትኸይድ ከም ዘላን ሙሉእ ኣገልግሎት ከም ዘሎን ይምስክር እየ ማለት እዩ። እወ። እወ፣ ሕሙማትሲ ተሓጒሶም ይኸዱ። እንዳሰራሕኩ፣ ክስቶ፣ ዶክተር ሮቤል፣ ዶክተር ሳሙኤል፣ ዶክተር ዮሃና ኢሎም ክገልጹ ከለዉ፣ ብጣዕሚ ኢኻ ትኾርዕ ማለት እዩ ብኣኣቶም። ብሓፈሻ ካብ ተመክሮኺ ካብታ ዝነበርክላ ግዜ ክሳብ ሕጂ ዝነበሩ ገዳይም ሓኻይም እዞም ናይ ሕጂ ዘለዎም ከተወዳድርዮም ከለኺ ከመይ ትርእዮም እስከ? እወ፣ እቲ ሕጂ ዘለዉ እኳ ከም መሳቱና እንድዮም፣ ምሕዝነት፣ ሕውነት ኢኻ ተብል። እወ። ነቶም ዓበይቲ ከዓ ነኽብሮም፣ ናቶም ተመክሮ ከዓ ኣብ ልብና ኣለውን፣ ንሰብ ከዓ ነዕልለሎም እወ፣ ማለት እዩ። ብሓፈሻ ግን ኣብቲ ሞያ፣ ኣብቲ ስርሖምሲ፣ ኣበርኩትነት፣ ኣብ ግዜ ጽቡቕ፣ ዘለዎም ብጣዕሚ፣ ፓንክቹዋሊቲ። ብጣዕሚ። ንሕሙማት ጽቡቕ ምቕሉለት እዩ ዘለዎ። ወሪሶም ዶ ትብሊ? ወሪሶም እዮም። ሆስፒታል ሓዝሓዝ ብኣባላት እያ ትምስገን ዘላ። እወ። እወ፣ ጽቡቕ ስራሕ እዮም ዝሰርሑ። ብጣዕሚ ኣቀባብላ ናይ ሕሙማት ጽቡቕ እዩ። ኣይንሓፍርን ኢና ብኣባላት ሓከይምና። እቲ ዝዓበየ ነገር ከዓ እሱ እዩ። እወ። እወ። ብሉጽ ኣገልግሎት ክረክብ ከሎ ህዝቢ እወ፣ ከዓ እቲ ህዝቢ ትምስገን እያ ዘላ ብኣባላት ጻዕሪ። ከምዚ ዝበለቶ ዋላ ሕጽረታት ናይ መሳርሒ ተሎ ተዓጻጺፋ ሕጂ ኣነ ዝሪኦ፣ ዋላ ሕጂ ከማን ብኣካል ኣብዚ የላን እያ እምበር፣ ሲስተር ኣብርሀት ተወልደ ኣበባ ተወልደ ትበሃል ከዓ ነይራትና። ሕጂ ከምዚ ክረምቲ ክኸውን ከሎ ይሽገር እዩ በለስ ዝበልዐ ሰብ ገለ። እወ። ሕጂ ኢነማካን ትበሃል ምሻላ። እሳ ዋላ ኣይተሃሉ ብኢደይ ክኣትዎም እየ። እዚኦም ሰባት ተፈርፊዖም መጺኦምኒ ዘለዉ ከድሕኖም እየ ኢላ እያ ትጽዕር። ኣይትድቅስን እያ። በቲ ዘለዋ ዋላ እቲ ትሰኣኖ እቲ መሳርሒ፣ በቃ መሰረት ፈጢራ ትሰዶም ከም ዝነበረት እንዳሰሓቐት ትነግረና ከም ዝነበረት ትዝክራ እየ። እወ። እቲ ተወፋይነት ቀሊል ኣይኮነን። ተወፋይነት ቀሊል ኣይነበረን። ዋላ እቲ መሳርሒ ኣይትርከቦ፣ እወ። ትሰሪሓ ብኢዳ። ነቲ ዝመጽእ ፔሸንት ወይ እቲ ሓሚሙ ዘሎ ሰብሲ ልክዕ ከም ውላድካ ሪኢኻ ከም ውላድካ፣ ከም ሓውኻ ኢኻ ትሪኦ። እወ። በቃ ዋላ እቶም ሓከይም ንዓና ሕጂ ከም ኣባላት ከምዛ ፋይናንስ ስለ ዝኾና ንሕና ተመክሮ ናይ ሕክምና ገለ ኣፍልጦ የለን። ዝኾነ ኣጋጢምና ደቅና ዲና ኣሕዋትና ሒዝና ራእዩልና ክንብሎም ከለና ከማን ብዓብ ሓጎስ እዮም ዝቕበሉና። ደሕፍር ሓኪም የብልናን ኣብዚ ገዛ። ብጣዕሚ ደስ ዘብል ነገር እዩ። እወ። ቤተሰባዊ እዩ። እወ። እወ። ሽመይ ለትንሳኤ ኣሰፋው ይበሃል። እወ። ኣነ ኣብ ዝተቖፀርኩሉ ሓስሓስ 2001 እየ ተቖፂረ። ብደረጃ ኦፕሬተር ሰርሕ ነይረ። ካብኡ ከዓ ኣብ ፋይናንስ ተሓዝት ገንዘብ ናይ 8 ዓመት ይሰርሕ። እዚ ኩሉ እተባሃለ ክደግሞ እውን ደሓን እንተዘይኮነ ከዓ ከምዚ መቋፅርትና እየን እዚኣተን። ከምዛ ዝሓለፈት እያ ታዕላል። ብጣዕሚ ሓዝሓዚ ዝምስገን ሆስፒታል እዩ። ዝምስገን ህዝቢ ኸ ኣለዎ። ሰምዕዎ ትኾኑ ብደገ እወ። ኣብ ቲቪ ይቃላሕ ሓዝሓዝ መን ከም ሓዝሓዝ ይበሃል። ኣባላት ንኾኑ ዶክተራት ናኾኑ ተሓባቢሩ ሰብ ብፍቕሪ ይሓልፍ። ከምኡስ ንኻልእ ማለት እዩ። ንሕና ከዓ ስጋብ ሕጂ እዚኣ ፀኒሕና ፅቡቕ ንሰርሕ፣ ፅቡቕ ንኸይድ። ንዓኻ ጸጋ ጥዕና ፍጠረልኪ፣ መርዓ ኸውን ተምስሕና ኣብኡ ብፅሕኺ እየ ድብለኪ። ኣሜን፣ ኣሜን። ናይ ብሓቂ ደስ ዘብል። ብሓፈሻ ኣብዚ ስራሕ ከምቲ ክብላ ዝፀናሕኩ ወላ ዝኾነ ኣብ ህፃናት ካብ ኣብታ ንስኺ ዝመፀ ከላ ኣብዛ ግዜያስ ዝረኣኽዮ ነገር ፍሉይ ኣዝዩ ኣገራሚ ትብልዮ ኣጋጣሚ ነይሩ ዶ ኸውን? ገለ ካብ ተዘክሮ ኣገራሚ ናትካ። እኳ ኩሉ ዝተመጣጠነ እዩ። ዋላ ዶክተሮም ዋላ ሓለፍቶም እወ። ብሓደ ከም ዝኸይድ ሰብ እዩ ዝፈልጥ። እወ። ሓደ ኸይድ፣ ሓደ መፅእ፣ ሓደ ትካእ ማስ ሕማቕ ኣሎ ኣይብልን እዮም ሓዝሓዛኒ። እወ። ኩሉ ሰብ ጥዑም ሓለፍትና ተሰማሚዕና ፅቡቅ ንኸይድ። ክሳብ ሕጂ እውን ከምኡ እዩ ዘሎ ማለት እዩ። እወ። ብፍሉይ ትዝክሮ ግን ከምዚ ገለ ኣጋጢሙስ ንዕኡ ከድሕኑ ወይ ንዕኡ ከዕርዩ ፃዕሪ ድወሰዱ ከምዛ ክስታይ ናይ በለስ ዝበለታ ዓይነት? ክስታይ ኣባል ሕክምና ኣብቲ ውሽጢ ስለ ዘይኮንና ፋይናንስ እዩ። ወላ ብዕላል ካብ ትሰምዖም ገለ ብዙሕ ኣለዉ? ደሓን እዩ፣ ፅቡቅ እዩ። ፅቡቅ ኣገልግሎት ኣለዎ ጥራሕ ድብላኒ ብሓፂሩ። እወ። ካብ ተመክሮ ኸ እሞ ከተወዳድርዮም ከለኺ መንእሰያት ከመይ ኣለዉ ትብሊ? ተተኪኡ ዶ እዚ ገዛ? ካብታ ተተኪኡ፣ ዝረኣኽያ? ተተኪኡ። ድመፀ ተተኪኡ። እወ። ዋላ ተኸዱ ትኩእስ ብጣዕሚ ፅቡቅ እዩ። ፅቡቅ። ንእሽተይ ኣትሒዝካ ስጋብ ዓብስ ዋን ሓንቲ ጎደሎ ይብሉን እየ ዝብላኒ። ፅቡቅ ኣሎ። ፅቡቅ። ሻያስ መላሽ ይበሃል። 2001 ኣብዚኣ ተቆፂረ መፅየ ማለት እዩ። ካብ ካልእ ተቐይረ፣ ካብ ዓዝየለ ናብዚ ተቐይረ መፅየ። ብጣዕሚ ኣባላቱን ክስታይን ከዓ ፅቡቅ ፀኒሐናኒ። ቀቅድሚአን በዓል ሰናይት ኣብዚኣ ፀኒሐናኒ ማለት እዩ። እወ። ብሓንሳእ ከዓ ፅቡቅ ተዋሃሂድና ንሰርሕ ነርና። ካብ ዋርድያ ጀሚርካሲ ብጣዕሚ ፅቡቅ እዩ ዝሰርሕ እዚ ገዛ። ዋርድያ ሓበሬታ ፅቡቅ እዩ ድህብ። ግደይ ትበሃል ኣላትና እንዳ ካርዲ ከዓኒ ምስ በዓል ሲስተር ንሳ ከዓ ብፍሉይ ሰዓት 6 ብዛ ኣትያ ኣላ። ንሕና ብሽፍቲ ስለ ዝኾንና ንሓድር ኢና። እወ። እሳ ግን ሰዓት 6 ከምዛ ምሳና ድሓደረት እያ ትመፅእ። ብንግሆ ከዓ ብሙሉእ ይሳለጥ። ካብ እወ፣ ናይ ካርዲ ነገር ብሙሉእ ተሳለጡ፣ ፋይናንስን ካርድን ኣሰላሊጥና ዶክተር ሰዓት 7 ፈረቓን ድጅምራ ከማን ነይረን እየን ዶኳትር ኣብዚ መፅአን። ብጣዕሚ ፅቡቅ እዩ ዝሰርሕ። ፍቕርን ስኒትን ኣለዎ። ስድራ ቤታዊ እዩ ዝገዛ። እወ። ምስ ተመክሮ ነዊሕ ምግባር ከም ኣብ ግዜ። ክስታይ ከዓ ብዙሕ ከድንቓ ድደሊ ከዓ ሲስተር ኣብርሀት ከዓኒ ንቆልዓስ ከይዱ መይቱ እንዳበልኪ ህይወት ትሰኩዕ ሰብ እያ እዚኣ። ህይወት እያ ትሰኩዓሎም። ዋላ ሳክሽን ኣይሃለዋ ተዓልገትን ገለን ክተውፃሎም ከላ ብጣዕሚ የድንቓ። ፍሉይ ኣብኡ ክእለት ሞያ ኣለዋ እሳ ማለት እዩ። ነቲ ህይወት ተዓቢሱ እዩ መፂኡ ነዚ ቆልዓ እዚ። ኒሞንያ ኹን ካልእ ኹን ተዓቢሱ እዩ መፂኡ። ዓልገቱን ገሊእና ኣውፂኣ ግን ህይወት ትሰኩዓሉ ነቲ ቆልዓ። ብጣዕሚ ከየመስገንኳ ክሓልፍ ናይ ኣይደልን ብሓቂ እየ። ቀሊል ተወፋይነት ኣይኮነን። እወ፣ ክውረስ ማራ። ዘለዎ ነገር ከማን ብዓብዩ። ብፍላይ ኣብ ቆልዑ ዘለዋ ከምዚ ረኣያ ትረክብ ዶ ኢልካ ኢኻ ትሓስብ? እወ፣ ትትክእ ዶ እሳ ከምኡ? ከምቲ እሳ ትገብረሎም ሲ ትትክእ ዶ? ብሓቂ ቀሊል ነገር እወ። ኣይኮነን። ኤፍሬም ገብረ ሚካኤል ይበሃል። ኦኬ። ሞያ ካብ ገዛ? 2007 እየ መፅየ ናብዚ። ኦ። ኣብ ሓፈሻዊ ኣገልግሎት፣ ኣብ ናይ ቴክኒክ፣ ኣብ ኩሉ እየ ዝሰርሕ ማለት እየ። ኣብ ኩሉ ዝበሉኒ፣ ዝሰርሕ ማለት እየ። ብሓፂሩ እቲ ናይ ቴክኒክ ስራሕ፣ ኣብቲ ሕክምና እውን ኮሚኒቲ ስራሕ እዩ ብሓፂሩ። እዎ። ኣብ ኩሉ ዝሳተፍ እየ። ብፍላይ ሲስተር ኣብርሀት እያ ከዓ ኣብ ኩሉ ደፋፊኣ ተእትወካ። ምስዞም ኣባላት ከዓ ብዕድመ እውን ድፍእ ስለ ዝበልኩ ከም ደቂ እየ ድሪኦም ማለት እየ። እቶም ንኣሽቱ ብምልኦም ማለት እየ። እዎ። ሕጂ ኣብ ኩሉ ከም ቆልዓ ኮንካ ኢኻ ትዋሳእ፣ ከም ቆልዓ ኮይነ ጥዑማት እዮም ከዓ። ባስ ትተሓራረቕ እንዲኻ ከም ሰብ፣ ስራሕ ኣጋራጭወካ ክእል እየ። ኣብቲ ጽቡቕን ሕማቕን ከዓ ኣብ ኩሉ ምስኣቶም ዝሳተፍ እየ ማለት እየ። ዋላ ብላድ ልእኹኒ፣ ገለ ልእኹኒ ምጻሎም። ሕጂ ዋሕዲ ሰራሕተኛ ኣሎ፣ ብፍላይ ኣብዚ ታሕቲ። እቲ ሓኪም፣ እቲ ዶክተር ምስ ኣዘዘ፣ እዚኣቶም ከም በዓል ሕሩይ ኣፈወርቂ፣ እዚኣቶም ንኣሽቱ ማለት እየ፣ ከም በዓል ሰምሃር፣ እዚኦም ዝበዝሖም እዩ ስራሕ። እዎ። ሕጂ እቲ ሓኪም ኣዚዙ ወረቐት ምስ ሃበ፣ እቲ ሕሙም ኣብ መን እዩ ወዲቑ ዘሎ? ኣብኣቶም እዩ። እዎ። ዝያዳ ከዓነ ካብቲ ሓኪም ዓብዪ እሱ ጽሒፉ ኣዚዙ ክድቅስ ኣለዎ ኢሉ እዩ ዝኸይድ። እዚኣቶም ኣብኡ ድዋስእዎ ህይወት ናይ ሰብ ክትሪኦ ከለኹ ቀሊል ኣይኮነን። ብጣዕሚ እዮም ድዋስኡ። ንስኻ ኸዓ ምስኦም። እዎ። ሕጂ በቲ ቁሩብ ኣፍልጦ ካብኦም ምስኦም ኮንካ ኸዓ ንስኻ ኸዓ እቲ ዝሕገዝ ትሕግዞ። ብፍላይ ኣብቲ ጽቡቕ ክትዛረብ ማለት እየ። እዎ። ሕጂ እቲ ሓኪም እዚኦም መሰ ደቀስዎ፣ ስጋብ መደቀሲኡ፣ ስጋብ ገሊኡ ኩሉ መግቡ ከመይ ደቂሱ፣ ኮምፕሌን ከመይ ኣሎ ጥርዓን፣ ጥርዓን ሰሚዖም ባዕላቶም ከዓ ተዓጻጸፉ እዮም። ሕጂ ግድን ዶክተር ኣይኮነን ኣብዚ ክርዳእና ዘለዎ። እዎ። ንሳቶም እቶም ነርሳት፣ ንሳቶም ዝሰርሕዎ ቀሊል ኣይኮነን። ብጣዕሚ ኢኻ ተመስግኖም። ምኽንያቱ ህይወት ሰብ ኣድሒኖም ነቲ ሰብ ክሳይ ይገብሩ እዮም። ሽዑ እንድሕር ዘድልዮ ኮይኑ ሓኪም ይጽውዑ። ኣይ፣ በዚኣ ትኺድ፣ በዚኣ ትኺድ ተባሂሉ፣ በተን ተባሂለን ዘለዋ ኮምፕሌን ከዓ ኣብኣ ሰርሑ። ሕጂ ቀሊል ኣይኮነን። ንሕሙም ደቂሱ ሓዊ ክወፅእ ከሎ ጽቡቕ እዩ። ደስ ዝብለካ ንዓኻ። ናይ ብሓቂ። ካልእ ናይ ሓባር ስራሕ ስለ ዝኾነ ኣብዚ ዕጢጢ ምጢጢ ኣይበሃልን። በታ ትከኣለካ ነገር ነቲ ህይወት ሰብ ከተድሕን ኣለካ። ንዕኡ ሎሚ ተጋጥሞ ኣላ፣ ጽባሕ ኸዓ ናባኻ እያ። ስለዚ ቀሊል ስራሕ ኣይኮነን። ምሕደሩ ይኹን ካብ ሰብ ኣይንጽበይን ኢና ኩላህና። ምኽንያቱ ነቲ ስራሕ ኢደ ኢደ ኢልካ ክትሰርሖ ከለኻ ጽቡቕ እዩ። ኣንታ ከምዚኣ ኮይነ ደሓን ኣነ ከምዚኣ ክገብር፣ ደሓን ከምዚኣ። ሕጂ ብፍላይ ኣብቶም ኬር ዝውዕሉ ሰባት ከቢድ እዩ እቲ ስራሕ። ኮፍ ኢልካ ክትእዝዝን ክትሰርሕን በበይኑ እዩ። ብጣዕሚ። ንክትሰርሕ ዘለዎ መዓት ሃልክታት ኣሎ። እሞ ኸዓ ሃይፖ ኮይኑ ዝመጻካ ሰብ፣ ኣብ ኮማ ኣትዩ ዝመጻካ ሰብ ነዚ ንኸተብሎ ቀሊል ዶክተር እዝዝ እዩ። እዋ። ዋላ መጺኡ ይረአይ ደኣ እምበር፣ እቶም ኣብታ ኬር ዝውዕሉ ሰባት ከቢድ እዩ ብጣዕሚ። ብጣዕሚ እዩ ከቢድ። እሞ ሓደ ክልተ ሰብ ኮንካ፣ ኣብ ገሊኡ ሓደ ሰብ እዩ። ሕጂ ከቢድ እዩ ብጣዕሚ፣ ሽግር ኣለዎ። ነዚ ኸዓ እንዳጻፈፍካ ሰባት እንዳመጹ ስታይ ተብሎ። ሕጂ እዚ ሆስፒታል ዓብዪ እዩ። ንጎ ካርድ ህብ እየ ኣነ ሕጂ። ናተይ ስራሕ ኣይኮነትን፣ ግን ኣብዚ ስለ ዝሓድር እታ ካርድ ንግሆ መጽየ ይህብ። 75 ሰባት እዮም ዝረኣዩ። ኣብዚ ሕጂ በጃኻ መዓት ገልታዕታዕ እዩ ዘሎ። ነቲ ዝኸፍኦ ለሚንካ ትርኢ፣ ንዓ ሕሩይ ሓወይ፣ ንዓ ክስቶ፣ ንዓ ሲስተር እንዳበልካ ኢኻ ትሰርሕ ማለት እዩ። ንኻ ይምለስ። ሕጂ እንታይ እዩ? ዓብዪ እቲ ሆስፒታል፣ ዓበይቲ ዶክተራት ኣለዎ። እዞም ሓካይም ከም ዝበልኩ ኩሎም ኣብዚ ኢደ ኢደ እንዳበሉ እዮም ዝሰርሑ ማለት እዩ። ስለዚ ሕጂ ዓብዪ ሽም ተፈላጥነት ኣሎ። ካብ ኩሉ ከዓ ሕውነታዊ ስራሕ ይጥርንፈካ እዩ። እወ፣ ጥዑም ስራሕ የለን፣ እንታይ ደኣ ጥዑም እንጀራ እዩ ዘሎ። እወ። ጥዑም ስራሕ የለን ኣብ ዓለም። የስ። ኩሉ ገልታዕታዕ ኢልካ ተዋጊእኻ ኢኻ ተምጽእ ማለት እዩ። ስለዚ ከምኡ ስለ ዝኾነ ከምታ ትዋስኣ እንታይ ትመስል እታ ትዋስኣ ዘለኻ ክትፈልጥ ኣለካ ማለት እዩ። ናይ ብሓቂ። ጌጋ ምስ መጸ ከዓ ነቲ ጌጋ ከዓ ነቲ ድሕሪ ሕጂ ንኻይትደግሞ ግድን ካልኣይ ግዜ ከምኡ ዓይነት እንድሕር መጺእካ ሕጂ እንታይ እቲ ፕራክቲስ ተመክሮ፣ ተመክሮ እንድሕር ኣሎ በቲ ሕማም ዝመጻካ ሰብ ተመኪሮም የብሉ እዮም። ግድን ንሓደ ዶክተር ራዕ ክስቶ ገለ ይትብልኛ ሽም ኣለዎ እዚ ገዛ ከም በዓል ሲስተር ዝኣመሰላ ከዓ ዓበይቲ ሰባት ኣለዋ ይምዕዳኻ ኖ ንዓ ንክስቶ ይትጠምት እንዳፈለጥካ ንዓዳ እዚኣ ከም ዝግበር ሃሳይ እንዲ ንኹላህና ከም ገዛና ኢላ እያ ክስታይ ገይራትና ማለት እዩ። ብኣኣ ኣነ ኣብ ዘይተደለየ ብዙሕ ስራሕ እየ ዝሰርሕ። እሳ ምስ ኣምፀትኒ ኩሎም ካ ፅውዕኒ ማለት። ስለዚ ፅቡቕ እዩ ብጣዕሚ ክትሪኦ ከለኻ ብጣዕሚ ፅፉፍ እዩ ስርሑ። ማይ ፅሩይ፣ ሽቓቑ ፅሩይ፣ መደቀሲኡ ፅሩይ፣ ኣምሶልኡ ፅሩይ፣ ኩሉ ብፅሬት ተኸታቲሉ እዩ ዝመፅእ። እዚ ሕጂ ብሓላፊ ተኣዚዝካ ኣይኮንካ። ሓላፊ በይ ኮይኑ ይርእየካ ሕጂ? እዎ፣ ኣይርእየካን እዩ። ንስኻ ግን ባዕልኻ ትገብሮ ሓላፍነታዊ ዜጋ ስለ ዝኾንካ ናይ ግድን ሕሙም ከዓ ዜጋ ይሓተትኒ። ጥራሕ ከመይ ገይሩ ሓዊ ይወፅእ እዩ ማለት እየ። እዎ። ቴንክ ዩ። እው፣ ብልቢ የመስግን። ኣነ ኣፈወርቂ ቃልኣብ መንግስተኣብ እበሃል። ዝተመደብኩሉ ኸዓ 2016 እዩ። ኣብ ካልእ ሰርሕ ነይረ እየ። እዎ። ሕጂ ጽቡቕ ኣሎ እቲ ንጥፈታት። ኣነ ኣብዚ ካብ ዝምደብሲ እዎ። ጽቡቕ እዩ፣ ዘሕጉስ እዩ። ኩሉ ኣባላት ኣብዚ ዘለዉ ንጡፋትን ተገዲሶም ዝሰርሑን እዮም። ብሓፈሻ ንስኻ ከም ተመክሮ ክትሪኦ ከለኻ ኣብዚ ገዛ፣ እቲ ካብ ኣያታትካ ወይ ካብታ ዝመጻኻላ ግዜ ካብ ዝረኣኻዮም ኣብዚ ገዛ ዝሰርሑ ዓበይቲ ገዳይም ዶካትር ይኹኑ ነርሳት ኣብዚ ገዛ ክሰርሑ ዝጸንሑ እንታይ ወሪሰ ትብል ከም ሰብ? ኣነ እኮ ኣብ ዝተሓተኒ ዝሰርሕ ነይረ፣ ሄልዝ ስቴሽን፣ ሄልዝ ሰንተር። ኣብዚ ሆስፒታል ካብ ዝመጽእ ግን ብዙሕ ፍልጠትን ተመክሮን ቀሲመ። ካብቶም ኣብ ዝጸንሑ ድዮም ዋላ ካብቶም ምሳይ ዝተመደቡ ማለት እዩ። ብመጀመርታ ንዓኺ እንኳዕ ኣብቅዓኪ ክብለኪ እፈቱ። ኣነ ሕሩይ ካሕሳይ ወልደማርያም እበሃል። ኣብ መጀመርታ 2016 ኣብ ሓዝሓዝ ተመዲበ ማለት እዩ። ሕጂ እቲ መጀመርታ ዝተመደብኩሉ ኣብዚ ኢመርጀንሲ ወርድ እዩ። ኣብዚ ኦልሞስት ዳርጋ 7 ዓመትን ገለን ዝኸውን ሰሪሐ። ብድሕሪኡ ናብዚ ሜዲካል ወርድ ዳርጋ ዓመት ገይረ ኣለኹ ማለት እዩ። ሕጂ ኣብዚ ገዛ ምህላው ይፈትዎ እየ። ብጣዕሚ ጽቡቕ ገዛ እዩ። ከምዚ ኩሎም ክብልዎ ዝጸንሑ ኸኣ ተሰማሚዕና ብፍቕሪ ብሓድነት ተሓባቢርና ማለት እዩ ንኸይድ። ሓኻይምና ኹን ዋላ እቶም ነርሳት ጽቡቕ ውህደት ኣለና። ምስ ኩሎም ተሰማሚዕና ብሓባር ንኸይድ ማለት እዩ። ኣብ ተመክሮ ስራሕካ፣ ምናልባት እቲ ሕቶታት ተደጋጊሙ እውን ክሳይ የብሉ፣ ግን ኣብ ተመክሮ ስራሕካ ካብ ዝረኣኻዮ እስከ ብውልቅኻ ሲ ዝኸበደ እዋን ትብሎ ወይ ገለ ነገር ምስ ሰራሕካ ብናትካ ደገፍ ውፅኢት ኣብቲ ህፃን ሓደ ፅቡቕ ነገር ምስ ረኣኻ ዝፈጠረልካ ስምዒት ትብሎ ኣጋጣሚ እንተሎ ነግረኒ። ከምዚ ኣጋጣሚ እኮ ብዙሕ እንድዩ ዘሎ፣ ብዙሕ እዩ ዘጋጥመና። ገለ ካብኡ። ብቐረባ ክዝክሮ ዝኽእል ግን ሓደ እዋን ሓንቲ ከም ሳስፔክትድ ኮሌራ ፔሸንት መጺኣትና ነይራ ኣብዚ፣ ሳስፔክትድ ዝኾነት ማለት እዩ። ደሓር ዳርጋ 3 መዓልቲ ዝኸውን ኣብዚ ምስኣ ተዓጺና ኢና። 3 መዓልቲ ማለት እዩ ምስኣ። ኣብዚ ገዛ ትዕጾ ግድን እዩ። ኣይዞሌት ትኾን ማለት እዩ ምስኣ። ምስ ዝነበረ እዋን። እታ ፔሸንት እዋ። ሕጂ ንዓኣ ሓቂ ዘረባ ብርቱዕ ቃልሲ ኢና ጌርናላ። ሰለስተ ሰባት ነይርና፣ ኣነ፣ ሬድዋን፣ ሃገር ዝበሃሉ ኣባላትና ማለት እዩ ኣለዉ። እሶም ሕጂ ኣብዚ ስለ ዘይተረኽቡ እምበር። ሕጂ 3 መዓልቲ ዝኾን ምስኣ ኣዝዩ ሃልኪ ዝነበሮ እዩ። ኣዝዩ ብርትዐ ስራሕ ዝነበሮ እዩ። እዋ። ግን ኣምላኽ ይመስገን ተማሒሻ ሓወያ ወፂኣትልና ማለት እዩ። ኣዝዩ በቃ ኣሸጋሪ ግዜ እዩ ነይሩ ሽዑ። ማራ ተሃስያ ነይራ። ደሓር ግን ተማሒሻ ሓወያ ጽቡቕ ኣላ ማለት እዩ። ሕጂ ድሕሪኡ ደሃይ ጌርና ጽቡቕ ኣላ። ጽቡቕ፣ እዚኣ ደስ ዘብል ነገር። ዘይርስዓ ማለት እዩ። እንታይ ይስምዓካ ከምዚ ሽዑ ንሽዑ ሓደ ተወፂዑ ዝመፀ ሰብ መፂኡ ናብ ሕክምና ክሕከም ናትኩም ደገፍ ደልዩ ምስ መፀ ሓዊ ከዓ ክወፅእ ከሎስ ኣብ ነብስኻ እንታይ ይስምዓካ? እሞ ከዓ ብኢድካ ብዝገበርካዮ ኣበርክቶ ገለ ለውጢ ኣምፂኡ ነብሱ ክኢሉ ክወፅእ ክትሪኦ ከለኻ ነቲ ሰብ ዝፈጥረልካ ነገር እንታይ እዩ ንዓኻ ከም ሕሩይ? እሱ እኮ እቲ ናይ ሕክምና እኮ ከምዚ ክብልዎ ዝጸንሑ ማለት እዩ። እቲ ዝያዳ ዕግበት ዝህበካ ከምኡ እዩ። ሓደ ሕሙም ብፍላይ ተሃስዩ ዝጸንሐ ኣዝዩ በርቲዕዎ፣ እቲ ፋሚሊ ከዓ ንዓኻ ገጽ ገጽካ ይጥምት። ኣባኻ ኣብዚኣ እንተምፂእዎ ሲ ኣባኻ እታ ህይወት ኣባኻ ናብ ፈጣርን እያ ማለት እዩ። ሕጂ ኣብ ከምዚ ግዜ ተመሓይሹ ክወፅእ ከሎ ኣዚኻ ኢኻ ትዓግብ። ብጣዕሚ ልዕሊ እቲ ደሞዝካ ሲ ብቲ ናይቲ ፔሸንት እሱ ተዓጊቡ ተመሓይሹ፣ ብፍላይ ኣዝዩ ክሪቲካል ጸኒሑ ሓዊ ክኸይድ ከሎ ሲ ደስ ይብለካ። ብጣዕሚ ትዓግብ፣ በቃ ትሕጎስ። እሱ እዩ በቃ ዳርጋ ዝበዝሐ ግዜ ከማን ብኡ ኢኻ ክትዕልል ትውዕል። ምስ ተፋነወ እቲ ጽቡቕ ዝገበርካ ይረኣየካ እሞ ትዕልል፣ ከምዚ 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 ነይሩ ኢልካ በቃ ደስ ይብለካ ማለት እዩ። ብጣዕሚ ኢኻ ትሕጎስ፣ ትዓግብ ከኣ። ቀሊል ነገር ኣይኮነን ናይ ሕክምና ስራሕ ከዓ ብዓቢኡ ኣብ ትሕቲ ፈጣሪ ሲ ህይወት ናይ ሰብ ናብ ምድሓን ኣብ ኢድካ እዩ ዝተርፍ። ካብ ካልእ ሞያታት ፍልይ ይብል እዩ። ብዘይ ብኡ እውን እቲ ወላዲ ከምዚ ዝበልካዮ ከዓ። ብሓፈሻ ግን ኣብ ሓዝሓዝ ኮይንካ ካብ ዘበርከትካዮ ነገራት ሲ ነብስኻ ኣብዚ ደረጃ እዚ ክትሪኣ ከለኻ እሞ ከዓ ኣያታትካ ኣለዉ ዝምህሩ፣ ንዓኹም ናብዚ ቦታ ንክትበፅሑ ነዚ ዕድላት እዚ ክትረኽቡ እውን መገዲ ዝኸፍትልኩም ኣለዉ። ከመይ ትሪኦ እቲ ምውሃድኩም ከ? እቲ ምውሃድና ኣዝዩ ጽቡቕ እዩ። ብጣዕሚ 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 ኢና ንውሃድ ማለት እዩ። ካብ ዝዓበየ ክሳብ ዝነኣሰ። ሕጂ እቲ ንሕና መጀመርታ ዝመጻናሉ ንኣሽትና ነርና። በዓል ሲስተር ኣብረት ከምዛ ትብሎ ጸኒሐን ሰነ ሊድ ዝገብራና ነረን ካብ መጀመርታ ማለት እዩ። ተቐቢለን ሰኔን እዚ ገዛ ኣላለየናና፣ እቶም ምሶም ኣባላት ምስ ስራሕ ገለ መለ። ሕጂ ናይ ንእስነት ሽዑ ዋዒ ነይሩ ክኸውን ይኽእል እዩ ገለ። ሕጂ ብዙሕ ሓቂ ዘረባ ኣመሓዲራና ጽቡቕ ከዓ ተዋሂድና። ሕጂ ከዓ ንሕና እውን ተቐቢልና ኣለና፣ ከምቲ ሰን ዝተቐበለና ዝተቐቢልና ንገሊኦም ንሕና መገዲ ክንርኢ ጀሚርና ኣለና ማለት እዩ። ሕጂ ጽቡቕ ምውሃድ እዩ ዘለና፣ ካብ ዓበይቲ፣ ካብ ኣመሓዳሪ ክሳብ ሜዲካል ዳይሬክተር፣ ሓኻይም ምኹን ዋላ ኩሎም ኣብ ዘለዉ ኣባላት ጽቡቕ ኢልና ክንወሃድ፣ ጽቡቕ ዝኾነ ስራሕ ከዓ ንሰርሕ ማለት እዩ። እቲ ተወፋይነት መሰረቱ ንሱ እንዲ እቲ ዝዓበየ ነገር ኣብ ሕክምና ከዓ እቲ ሞያዊ ክእለት ኣብ ቦትኡ እንከሎ፣ እቲ ተወፋይነት ከዓ ንዝያዳ ምስ ብቕዓትካ ምስ ክእለትካ ከለኻ ሕሙም ገዲፍካዮ ትኸይድ እንተኾንካ ዝዓበየ ዕንወት እዩ። እሱ ኸ ተወሪሱ ዶ መሰረቱ? ንሳ እያ እታ ዝዓበየት ነገር። ካብኦም ተወሪሱ ትብል ንስኻ ምስ መሳቱኻ ትሪኦም ዘለኻ መንእሰያት ኣብዚ ከባቢኻ ዘለዉ? ተወሪሱ እዩ፣ ተወሪሱ እዩ። ብሓቂ ኣነ ዝመጻእኩሉ ኣብዚ ገዛ ስታይል እዩ፣ ናይ እዚ ገዛ ባህሪ ይጸንሓካ እዩ። ኣብዚ ገዛ ሲ ሕጂ ጸኒሕና ስለ ዝኾነ ንሕና ናቱ ወሪስናዮ ማለት እዩ። ሕጅስ እዚ ገዛ ሓቂ ዘረባ ዋላ ብደገ ክትሪኦ ከለኻ ጽቡቕ ሽም እዩ ዘለዎ። እቲ ሽም ከዓ ሕጂ ድመጸ ኣይኮነን፣ ድጸንሐ እዩ። ተዓቂቡ ከዓ ከይድ ኣሎ ማለት እዩ። ሕጂ ከዓ እሱ ስለ ዝረኣና ሕጂ ኣብቲ ናይቲ ገዛ ሲስተም ኢኻ ትኣቱ። ሓደ ካባና ሲኒየር ዝኾነ እንድሕር ጽቡቕ ምስ ፔሸንት ኣተሓሕዛ ኣቀባብላ ጽቡቕ ምስምማዕ እንድሕር ኣለዎ ኮይኑ ሲ ንስኻ ዋላ ካልእ ባህሪ ክጸንሓካ ይኽእል እዩ። ግን ናቱ ርኢኻ ንስኻ ከዓ ኣብቲ ናቱ ክሳይ ኢኻ ትኣቱ። ሽዑ ጽቡቕ ተወሪሱ ኣሎ፣ ጽቡቕ ከዓ እቲ ሽም ተዓቂቡ ኣሎ፣ I think። ከምኡ ኮይኑ ይስምዓኒ ማለት እዩ። ዝኾነ ሰብ በቲ ብደገ ዝብሎ ሲ ሓሳሓስ ጽቡቕ እዩ ዝብሎ ማለት እዩ። ሕጅስ ስለ ዝተዓቀበ ኢኻ ከምኡ ኮይኑ ማለት እዩ። ሓደ ሰማር ተኽለ ይበሃል። ኣብ እንዳ ቆልዑ ከዓ ከም ሄልዝ ኣሲስታንት ኮይነ እሰርሕ ኣለኹ ማለት እዩ። ካብ 2015 ክሳብ ሕጂ ዘለኹዎ ከዓ ናይ እንዳ ቆልዑ ኣለኹ ማለት እዩ። ብሓፈሽኡ እዚ ገዛ ክሪኦ ከለኹ ንዓይ እኳ ፍልይ ዝበለ እዩ። ከም ስድራ ቤተይ ምናልባት ኣብ ቅድሚያ ኣላ ወላዲተይ እያ፣ ካብኣ ፈልየ ኣይሪኣን እየ። ኣብዚ ኩሉ ሽግር ዘጋጠመኒ ብኩሉ ነገር ማለት እዩ፣ ብስራሕ ይኹን ዋላ ብኩሉ ብሓፈሻዊ ኣብ ህይወት ማለት እየ። እንታይ እሞ ብጣዕሚ እየ ዘመስግኖም። ከም ኣሕዋትካ እዮም፣ ንኣሽቱ እዮም፣ ዋላ ኩሎም ከም ኣያታትካ እዮም። ብሕልፊ ኣብ እንዳ ቆልዑ ፍልይ ኢለ ክዛረቦ ዝደሊ ከዓ፣ ምሽ፣ ከም እንታይ እሞ፣ ከም ዓቢ ንእሽተይ ኮይንካ ኢኻ ትኸይድ፣ ከም ኣሕዋትካ፣ ምሽ ኣሎ፣ ኣሕዋትካ እዮም። ብሓፈሽኡ ሽግር ገጢሙካ ድዩ፣ ዋላ ጸገም ገጢሙካ ድዩ፣ ዋላ ኣብ ስራሕ ኣለኹ እስከ ደሓን፣ እስከ ቀጽሊ፣ እስከ እስኺ እስከ ንእሽተይ ክሳይ ግበር፣ ኣነ ከምዚ ተባሃሂሎም እዮም ዝኸዱ። ብሓፈሽኡ ኣዝዩ ደስ ዝብለኒ፣ ካብ ዶክተሮም ኩሎም ኣሕዋተይ እዮም፣ ብሓፈሽኡ ኣያታተይ እዮም፣ በዓል ኤፍሬም ኩሎም ጸገማተይ ዝፈልጡ፣ ናይ ስራሕ ተመክሮ ተኾይኑ እውን ኣዝዩ ንዓስከ እስኺ ተበራርዮም እዮም ዝኸዱ። ማሲ ከም መንእሰያት ኣነ ኣዝየ የደንቖም፣ ክበኣሱ ርእየ ኣይፈልጥን እየ፣ ክጋራጨዉ ኣብ ስራሕ ዓለም ርእየ ኣይፈልጥን እየ፣ ተሓላልዮም እዮም ዝኸዱ። ብሓፈሽኡ ከም ኣዴና መምህርና እንተኾነት ከዓ ኣብ ቅድመይ ስለ ዘላ ኣዝየ ሓበን ዝስምዓኒ። ብጣዕሚ እየ ደመስግና፣ ሕጂ እውን የቐንየለይ። ብሓፈሻ እቲ ሆስፒታል ከዓ ከም ዝረኣኽዮ ጥዑም ሰብ እዩ፣ ማሲ ምትሕልላይ ኣለዎ፣ ኣብ ስራሕ ተመክሮ ኣሎ። ብሕልፊ ኣብ ቆልዑት ፍልይ ኢለ ክዛረቦ ዝደሊ፣ ናይ ቆልዓ ነገር ክሓምም ከሎ ኣዝዩ ይኸብደካ። ብጣዕሚ። ክሓዊ ከሎ ከዓ ኣብ ገዛ ኮንካ ኢኻ ትዝክሮ። ምናልባት ኣነ ከም ዝተምሃር ማለት እየ፣ ብሓፈሽኡ ሲስተር ኣብርሀት ገሊጻቶ እያ። ኣብ ነብስኻ ምስ በጽሐካ ከዓ ቁሩብ ፍልይ ትብል፣ ከምዚ ድዩ ኢልካ ኢኻ ክሳይ ትገብር። በዓል ሲስተር ኣብርሀት ግን ከምኡ ከይበላ ክሳብ ሕጂ ክሳብ ዘሎ ኣምላኽ ጥዕና ጸጋ ይሃባ። ብሓፈሽኡ ነቲ ሆስፒታል ከዓ ኣዝየ እየ ዘመስግኖ። ብፍሉይ ኣብ ናይ ህጻናት ሲ ክብደቱ ይረኣየካ እዩ። ኣብ ገዛ ከማን ቆልዓ ነዛ ተቐሪጹ ዝሳቐያስ ምስ ብዝሒ ከዓ ኣብኡ ኮይንካ ክትኣሊ ናይ ነፍሲ ወከፍ ቃንዛ ቆልዓስ ገለ እዩ ዝገብረካ ከዓ መሊሱ ገለ ኣለዎ። ከመይ ነዚ ነገር እዚ ትፃወርዎ እባ? ኣነ ብጣዕሚ እየ ዝግረም። ከመይ ኣኽእሎ እዩ ዝህበኩም እቲ መጀመርያ እንድዒ? እስከ ኣብዚ ጉዳይ እዚ ኣዕልልኒ። ኣዝዩ ሓያል እዩ። ኣምላኽ ጸጋ ህበካ ከምዚ ዝበለቶ ማለት እዩ። ገለ ኣለዎ፣ ማስ ኣብ ቆልዓ ገለ ነገር ትኸውን ኢኻ ባዕልኻ። ዋላ ኣነ ሕጂ ደይርስዐኒ ሲ፣ ማለት ሲ፣ ትበኪ ትኽእል፣ ምስኦም ትበኪ፣ ምስ ተወላዲት ትበኪ። ዋላ ኣጋጣሚ ይፈልጥ ድዩ፣ ሞት እንተጋጢሙ ግን ከመይ ትኸውን ሲ፣ ባዕልኻ ኢኻ ክሳይ ትገብሮ ማለት እየ። ኣብ ገዛ ኮንካ ትድውለሉ ሰብ እውን ኣሎ። ደሓን ዶ ውዒልኪ፣ ደሓን ዶ ውዒልኪ፣ እቲ ቆልዓ፣ ነቲ ቆልዓ ትብለሉ ነገር ኣሎ። ብጣዕሚ እዩ ኣብ እንዳ ቆልዑ ፍሉይ እዩ። ድዕኻ ሲስተር ኣብርሀት ከዓ ትውስኾ ተለዋ ብሓፈሽኡ ኣብኡ ስለ ዘላን ዝነበረትን በቃ ብጣዕሚ እዩ ደስ ኣይለ ሰክፍ። ቅድሚ መጀመርታ እኮ ንዓኺ እንኳዕ ኣብዚ ኣብቅዓኪ። ካብኡ ብምቕጻል ሽመይ ዮሃንስ ተኽለ ይበሃል፣ ብጆን ኢኻ ዝፍለጥ። ዘለኹሉ ቦታ እንዳ ናይ ሰራዊት እየ፣ ምክልኻል እየ። ንፕራክቲካል ክገብር ኢለ እየ ዝመፅእ። ኣብዚ ከዓ ኣብዚ ናይ ኤመርጀንሲ ፕራክቲካል ዝገብር ዘለኹ። ኣነ ክብሎ ዝደሊ ኣብዚ ዘለዉ ደካትር ብምልኦም ከድንቖምን ኩሉ እቲ ኣሰራርሖምን እቲ ንብረቶምን እቲ ከባቢኦምን ኩሉ ነገር እቲ ሕክምና ከመስግን ኢለ እየ። ብጣዕሚ ኣነ ኣብዚ ሕጂ ከም ተምሃራይ እየ መፅየ፣ ግን ከም ተምሃራይ ኣይኮንኩን። ኣብዚኣቶም ደኳትር ከም ተምሃራይ ኣይርእዩንን እዮም። ጽቡቕ እዮም ዝተቐብሎምኒ። ከም ተምሃራይ ገይሮም ከምዚ ምሸል ከይደሃል ገለ ኢሎም በቃ ዋላ ሓንቲ ከም ኣነስ ኩሉ ነገር ከም ዝፈልጦ ገይሮም እዮም ዘርእዩኒ። ንኸይጋገ፣ ከም ምሻለከ ተጋግየ መድሃኒት ከይህብ ወይ ድማ ተጋግየ ካልእ መርፍእ ከይወግእ ገለ ብጣዕሚ እዮም ዝከታተሉኒ፣ የርእዩኒ፣ ኩሉ ነገር እዮም ዝገብሩለይ። እቲ ኣተሓሕዝኦምን ገለን ኩሉ ብጣዕሚ ጽቡቕ እዩ። ከምዚኣ ንኣደ። ሽመይ ሰናይት ዮሃንስ ይበሃል። ኣብዚ 2022 ከዓኒ በዚ ናይ ዓዲ ሃሎ ሓድሽ ምደባ ተባሃለ ጀሚረ ስራሕ ማለት እዩ። ስራሕ ካብ ጅምር ከዓ ኣብ ክፍሊ ኢመርጀንሲ ተመዲበ እሰርሕ ኣለኹ። ክሳብ ሕጂ ከዓ ጽቡቕ ኣሎ። ዋላ ትምህርትን ገለን ሂቦምና ኣብ ሓዝሓዝ ምህላውሲ ትምህርቲ ምውሳኽ ማለት እዩ። ዋላ ተመክሮ የብለይን ኢልካስ ኣይትስከፍን ኢኻ። ትምህርቲ ተማሂርና በቲ ተማሃርና ኢኻ ንሰርሕ ኣለና። ኣብ ደይንሰርሖ ነገር፣ ኣብ ደይንፈልጦ ነገራት ከዓ ሕጉዙና እዮም፣ ተሓባበሩና እዮም። ኣይክእላን እዮም ዝንዕቀካ ሰብ የለን። ብሓፈሻ እሱ ሞራል ስለ ዝህቡኻ ንኽትሰርሕሲ የተባብዑኻ እዮም ብሓፂሩ። ክእለት የብለይን ኣይትብልን ኢኻ። ዋላ ከይተማሃርና ከለናሲ ከምዚ የብልናን ኢልካስ ኣይትብልን ኢኻ። ምክንያቱ እተን ዝዓበያ እንድሕር ናይ ስራሕ ልምዲ ስለ ዝፀንሐን ተወፋይነት ስለ ዝነበረን እቲ ዝተከአን ንዐንካ ተወፋይነት ስለ ዝፀንሐን ንዓኻ ከምኡ እዩ ዝምህረካ። ስለዚ ኣብዚ ክእልኒ፣ ኣብዚ ክእልኒ ኣይትብልን ኢኻ። ኣብ ዝኾነ ቦታ ዝበሉኻ ዝረኣኻዮ ትሰርሕ ማለት እዩ። ጽቡቕ። ብሓፈሻ ኣብ ተመክሮኺ ወላ ካብታ ዝጀመርክላ፣ መርፍእ ምውጋእ ከባድ እያ። ኣነ ብጣዕሚ እያ ተፍርሓኒ ከም ሊድያ። ክሳብ ሕጂስ በቃ ብኸኒና ድውሰድ ተኾይኑ ሃቡኒ ገለ በሃሊት እየ። ክትወግእ ከዓ ዝያዳ ኣለዎ። ምክንያቱ ትወስዶ ሓላፍነት ከቢድ እዩ። ኣብ ነርቭ፣ ክውጋእ ኣብ ዘይግብኦ ኣካላቱ ተንኪፍካ ነቲ ሰብ ኣብ ሞት ከይተብፅሖ ዝብል ስግኣት እውን ኣለካ። ነዚ ነገር ከመይ ኣብ መጀመርያ ምምፃእኺ? ምስ ተምሃርካዮ፣ ስለ ተምሃርካዮ ኣይፍንዉኻን እዮም። ንስኻ ከምዚኣ ግበር፣ እዚኣ ግበር፣ እዚኣ ግበር እናበሉ ስለ ዘርእዩኻ፣ ንስኻ እውን ኣይትስከፍን፣ ኣይትፈርሕን ኢኻ። ምሳኻ ኣለዉ። እቲ ምሁርሲ ምሳኻ እዩ ዘሎ። እዚኣ ከምዚኣ እያ፣ እዚኣ ከምዚኣ እዩ ዝኣልየካ። ንሱ ከምኡ ኢሉ ስለ ዝኣልየካ ዘሎ፣ ንስኻ ከዓ ንኽትሰርሕ ከዓ ትተባባዕ ኢኻ። እቲ ድፍረት ንስኻ ካብኦም ትወርስ ኢኻ። ቀሊል እውን ኣይኮነን። ካብ 22 ኣብ 2 ዓመት ተመክሮ እወ፣ ኣብ 2 ዓመት ሲ፣ ናይ ዓመትን ዳርጋ ዓመትን 6 ወርሕን ከባቢ ጌርና ኣለና። ተመክሮ ኣለክዎ። ኣብዚ ምስ መጻእኩ ከዓ ተማሂርና፣ ናይ ፈርስት ኤድ ከዓ ተማሂርናዮ። ዋላ ከይተማሃርካ ኢኻ ስለ ትሪኦም ምስኦም ብምርኣይ ዘበልካ ብትምህርትኻ ስለ ትውሳኽ ቲዮሪን ፕራክቲካልን የሕጉዝኻ። እንዳሓወስካ። ዋላ ፕራክቲካልካ ናጻ ኮይኖም ስለ ዝሕግዙኻ ንዓኻሲ ኣይከብደካን እዩ። ጽቡቕ። ሽመይ ሱዚ ጸጋይ ይበሃል። ከም ተማሃሪት ኮይነ ኣብዚ ኢመርጀንሲ ፕራክቲካል ዝሰርሕ ኣለኹ ማለት እዩ። ካልኣይ ነገር እቶም ኣባላት ክሓቂ ዘረባ ጽቡቕ ኣቀባብላ ኣለዎም። ንኽትፈልጥስ ይድርኹኻ ማለት እዩ። ኣስማራ እንድዒ ጽቡቕ ኣቀባብላ እዩ ዘለዎም። ካብቲ ጀመርኩዎ ጽቡቕ ክእለት ገይረ ማለት እዩ። ሓላፍነታዊት እየ ኢልኪ ዶ ትሓስቢ ነብስኺ? ከምቲ መጀመርያ ትሪኣ ነበርክን ኣብዚ ግዜ እዚ ሲ፣ ከም በዓል ሲስተር ክኸውን እየ ጽባሕ ንጎሲ ኢልኪ ዶ ትሓስቢ ከም መንእሰይ? እዋ፣ ከም ተስፋ፣ እዋ። ንዐን ርኢኻ እንዲኻ ተብል ግድን እዩ። ብዝኾነ ኣባላቶም ይኹን ዝኾነ ካብ ዋርድያ ክሳብቲ ዝለዓለ እዚ ገዛ ናይ ብሓቂ እዩ ዝምስገን ገዛ። ኣብዚ ገዛ እዚ ክትመፂ ከለኺ ዋላ ምውት ዝመፀኺ ሓዊ ከሎ ተሪኢኺ ብጣዕሚ ኢኺ ትሕጎሲ። ናይዚ ገዛ እዚ ከመስግኖ እየ ዝደሊ ኣነ። ዋላ ብደገ ክትሰምዒ ከለኺ ከዓ ኩሉ ሰብ ከመስግኖ ዝሰምዕ ኣብኡ እየ ዝሰርሕ ተልኪ ብፍላይ ዋላ ንዓኺ እዮም ዘመስግኑኺ። ምኽንያቱ እዚ ገዛ ናይ ብሓቂ። ስመይ ዓንደማርያም ሃይለ ይበሃል። ካብ 2019 ክሳብ ሕጂ ኣብዚ ደረጃ ኤክስሬይ ማለት እዩ ተመዲበ ዝሰርሕ ኣለኹ ማለት እዩ። ጽቡቕ። ብሓፈሻ ንሓዝሓዝ ብኸመይ ትገልጻ ንስኻ? መዛዝም ናይዛ መደብ ከዓ ንስኻ እንዲኻ ትኮነልና። ክትሪኣ ከለኻ ንሓዝሓዝ ምስ ኣባላታ፣ ምስ ኩሉ ትሕተ ቅርጻ ኣብዛ ገዛ ክትሪኣ ከለኻ ከመይ ኢኻ ትገልጻ ንሓዝሓዝ? ሓዝሓዝ ጽቡቕ ሆስፒታል እዩ። ኣብ ኣገልግሎቱ ኩሉ ጽፉፍ ኣገልግሎት ዝህብ ሆስፒታል እዩ። ብሓፈሻ እውን ካብቲ ሕሙም እውን ትርኢቶ እውን ካብቲ ተኣንጊዱ ዝኸይድ ሕሙም ካብኡ ክትሰምዒ ትኽእል ማለት እዩ። ናይ ብሓቂ ዝምስገን ኣገልግሎት እዩ ዘለዎ። ጽቡቕ ስራሕ ከዓ ንሳልጥ ኣለና ንብል። ጽቡቕ። ከምኡ ዓይነት መንእሰያት ክትህሉልና ክንከውን ከዓ ብዓብዩ ንሕና ኢና ተረከብቲ ሃገር መወዳእትኡ እውን እቲ ናቶም ጽቡቕ ኣብ ነፍሲ ወከፍ ሞያ ንዘሎ ሰብ ወሪስዎ ንሶም ከዓ ቀስ ኢሎም እንዳተወራረሰት እታ ሃገር ከዓ ትኸይድ ማለት እዩ። ኣብዚ እንኳዕ ኣብቅዓኩም ንዓኹም ብዓብዩ። እሱ እዩ ንኹልኹም እወ። ኣዝየ ዘመስግን እሞ ነታ ተዳልያ ዘላ ትሕዝቶ ናባኹም ክብላ። I was born in this day, in this place. I wanna celebrate it with you all. I was born in this day, in this place. I መፃወቲ ትኸውን እያ። ዝመጻና ዝመጹ ኾኑ ከዓ ሓደ መዓልቲ። እወ። በቃ ኣሜን። ከም ዘይግበር ድሓን ድሓን። በቃ ኣምላኽ ምሳኹም ይኹን። ተፃወቱ ለንተን ኩዕሾ ሼር ግበርወን። ድሓር ንተበራበርካ። ኣረይ? ተበሉ። ብሩኽ መዓልቲ። I was born in this day, in this place. I wanna celebrate it with you all. I was born in this day, in this place. I wanna celebrate it with you. Celebrate with me on my birthday, on my birthday, on my birthday. እምበኣርከስ ዝኸበርኩም ተኸታተልቲ ነጸብራቕ ኢንተርቴይንመንት፣ እዛ ሓዳሽ ቻነለይ በዛ መደብ እዚኣ እያ ኣሃዱ ኢላ ትፍልም ዘላ። ከምዚ ዝረኣኹሞ ዕለተ ልደተይ ኣብ ቀጽሪ ሆስፒታል ሓዝሓዝ እየ ኣሕሊፈዮ። ብዓብዩ ኩሉ ግዜ፣ ኣብ ዝተፈላለየ ኣጋጣሚ ሰብ ዕለተ ልደቱ ምስ ስድራ ቤቱ፣ ምስ መሓዙቱ፣ ምስ መቕርቡ እዩ ዘሕልፎ። ካብቲ ኩሉ መዓልታዊ፣ ዓመት ዓመት ዝመጸ ዝገብሮ ከዓ እዛ ዓመት እዚኣ ፍልይ ክትብለለይ ኢለ ምስቶም ሰብ ኮይነ፣ ምስ ሙሉእ ጥዕናይ ተወሊደ ናብዚ ደረጃ እዚ ንኽበጽሕ ዓብዪ ኣስተዋጽኦ ዝገበሩ ሓኻይም ምስኦም ምውዓል ይሕሸኒ ብምባል ነዛ ሕልመይ ዝነበረት ናይ ነዊሕ እዋን ዝሓስባ ዝነበርኩ መዓልቲ ክውንቲ ገይረያ ክኸውን በዓልቲ ሙሉእ ተስፋ እየ። ስለዚ ፍሉይ ሓጎስ ሎማዓንቲ ይስማዓኒ ኣሎ። ምኽንያቱ እቲ ዝዓበየ ነገር ሕልናኻ ዝድርኾ ነገር ክትገብር ከለኻ እዩ ዝያዳ ፍሉይ ነገር ትገብሮ። ምኽንያቱ ኣብዚ ሕክምና ለይትን ቀትርን ብዘይ ዕረፍቲ ምስ ሕሙማት፣ ከምኡ እውን ምስ ሓራሳት፣ ከምኡ እውን ምስ ህፃናት፣ ሙሉእ መዓልቲ ግዜኦም ከጥፍኡ ከለዉ ቀሊል ኣይኮነን። ድሃዮም ክትገብር ከለኻ ከዓ ዝስምዖም ሓጎስ ከምዚ ክንሪኦ ዝፀናሕና እዩ። ስለዚ እቲ ናይ ምድግጋፍ መንፈስ፣ እቲ ንሞሳ ዝግብኦ ሰብ ሞሳ ምሃብ ከዓኒ ናትና ባህልን ክብርታትናን ክሳብ ዝኾነ ነዚኣ ነገር ምግባር እያ ኣዝየ ደስ ኢልኒ ኣሎ። ጽብቕቲ መዓልቲ፣ ጽቡቕ ዓመት ከዓ ክኾነለይ ተስፋ ገብር ኣብዛ ሓዳሽ ቻነለይ ማለት እዩ። ስለዚ ካባኹም ካብ ተዓዘብተይ፣ ዝደልዮ ወትሩ ላይክ፣ ኮመንት፣ ሰብስክራይብ፣ ሼር እንዳገበርኩም ነዛ ቻነል ኣብ ምዕባይ ዘለኩም ኣስተዋፅኦ ክትገብሩ በዓልቲ ሙሉእ ተስፋ እየ። ኣብ ካልእ እዋን ምስ ዝተፈላለየ ካልእ ትሕዝቶታት መደብ ተዳልየ ክመፀኩም እየ። ስለዚ ወትሩ ምርጫኹም ነፀብራቕ ኢንተርቴይንመንት ምስ ሊድያ በረኸት ይኹን። ሰላም። Oh, my doctor.